ኣምላኽ ይመስገን። ቅዱሳን ከመይ ቀኒኹም? ኩሉ ሰላም እዩ? ብጣዕሚ ኢኹም ትናፈቑ፣ ገርም እዩ። ኣብ ክልተ ሰሙን በቃ ናፍቖት ኣይተኻእለን። ኣብ ዘለኹሞ ከመይ ኣለኹም? ኩሉ ሰላም ድዩ? ዓዲ ከመይ ኣሎ? ዕፅዋ ከመይ ይገብር ኣሎ? ናፍቖት ናይ ቸርች ከመይ ይገብር ኣሎ? ኣምላኽ ይመስገን። ጎይታ ይባርኩም። Really miss you። ናይ ብሓቂ ኢና ናፊቕናኩም፣ ናይ ብሓቂ ኢና ንፈትወኩም። ስለዚ ኣብ ዘለኹሞ ናይ እግዚኣብሔር ሰላም፣ ናይ እግዚኣብሔር ፍቕሪ፣ ሕብረት ኣሕዋት ይብዝሓልኩም። ኣምላኽ ይመስገን። ጎይታ ይባርኽኩም። ገርመኒ ጸኒሑ እግዚኣብሔር ሲ ናይ ብሓቂ ከምዚ ሳማ ሓወይ ክብሎ ጸንሐ፣ ኣምላኽ ሓንሳእ ይዛረብ፣ ክልተ ሳዕ ይዛረብ ኢሉ ናይ እግዚኣብሔር ቃል። ሰብ ግን ምስትውዓል ይድለዩ እዩ ማለት ናይ ሰብ ምር ኣምላኽ ኩሉ ሻዕ ይዛረብ። ዳርጋ እንታይ እሞ ይገርመኒ ጸኒሑ፣ እዚ ክዝምሮ ጸንሑ እዞም መዘምራን ሲ ብጣዕሚ ገርመኒ ነይሩ ማለት ምስቲ እግዚኣብሔር ክዛረቦ ኢሉ ክምህሮ ኢሉ ልበይ ዘንበረለይ ሓሳብ ዝኸይድ። ሎማዓንቲ ብዛዕባ መጽሓፍ እዮብ ኢና ክንመሃር። ዝገርም እዩ። ንምኽርኻ ብዘይ ፍልጠት ዘጸልምቶ መን እዩ እንዳበሉ ክዝምሩ ጸኒሖም። ኣንዳ ናይ ብሓቂ ከዓ ገርመኒ ነይሩ ማለት እዩ። ኣምላኽ ናይ በዓል ሶስራ መዝሙር ዝምሩ ነይሮም፣ ናይ ቀደም መዝሙር ኣይትምርመርን ኢኻ እንዳበሉ ማለት። ስለዚ እቲ ዘይምርመር ኣምላኽ በቲ ንእሽተይ ኣእምሮ ናይ ደቂ ሰባት በቶም ፍጡራቱ ክትምርምሮ ኢልካ እንተፈቲንካ ብዙሕ ኮለል ኢኻ ትብል ማለት እዩ። ስለዚ ሎማዓልቲ ግን ክንመሃር ኢና። ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ። ኩላትና ናብ መጽሓፍ እዮብ ክንከይድ እንዲና። ቅድሚ ነቲ ቃል ኣምላኽ ምንባበይ ግን ክጽሊ እየ ማለት እዩ። ጽሊና እስከ ንእሽተይ። እግዚኣብሔር ኣምላኽና ኣዚና ነመስግነካ ኣለና፣ ክብሪ እውን ንህበካ ኣለና። ስለ ቃልካ እግዚኣብሔር ነመስግነካ፣ ስለ ምሕረትካ ነመስግነካ፣ ስለቲ ብኣኣ ዘፍቀርካና ዓባይ ፍቕሪ ነመስግነካ ኣለና። ወድኻ የሱስ ክርስቶስ ኣብ ክንዳና፣ ኣብ ክንድቶም ሓጥኣን፣ ኣብ ክንድቶም ጥፉኣት ርሒቕና ዝነበርና፣ ካባኻ ርሒቕና ኣብ ስፍራ ጸልማት ዝነበርና፣ ኣብ ክንዳና ክመውት ብምሃብካ ዝገለጽካልና ፍቕሪ፣ ስለዛ ፍቕሪ እዚኣ ኣዚና ነመስግነካ ኣለና። እግዚኣብሔር ናይ ዘለኣለም ቅዱስ፣ እንሆ ጸጋ ኣምላኽ ተገሊጹ እዩ፣ ንኹሉ ሰብ ድማ ምድሓን ኣምጺኡ ተጻሒፉ ከም ዘሎ፣ እዚ እግዚኣብሔር ኣብ መስቀል ዝተገልጸ ፍቕርኻ ንዓና ድማ ምድሓን ስለ ዘምጽኣልና፣ ስለዚ ምድሓን እዚ፣ ስለዚ ረኺብናዮ ዘለና ህይወት ዘለኣለም ኣዚና ነመስግነካ ኣለና። ንስኻ ዓቢ ኣምላኽ ኢኻ፣ ኣይትምርመርን ድማ ኢኻ። ብኸምዚ መገዲ ከተድሕነና ኢኻ ኢልና ሓሲብናዮ ኣይንፈልጥ ኢና ነይርና። ግናኸ እግዚኣብሔር ናትካ መገዲ ካብቲ ናይ ኣእምሮ ሰብ ንላዕሊ ስለ ዝኾነ፣ ናትካ መገዲ ካብቲ ናይ ሓሳብ ሰብ ንላዕሊ ስለ ዝኾነ፣ ሓሳባትካ ካብ ሓሳባትና ኣዝዩ ልዕል ዝበለ ስለ ዝኾነ፣ እግዚኣብሔር ኣምላኽ በቲ ልዕል ዝበለ ሓሳብካ ጌርካ ናብ ላዕሊ ስለ ዝሰሓብካና፣ ኣብ ላዕሊ ኣብ የማንካ፣ ኣብ የማን ኣምላኽ ምስ ክርስቶስ ኣብኡ ስለ ዘቐመጥካና ኣዚና ነመስግነካ ኣለና። ክብሪ እውን ንህበካ ኣለና። እግዚኣብሔር ሕጂ ኸዓ ደገ ቃልካ ክትከፍተልና ይጽሊ ኣለኹ። ምኽፋት ቃልካ የብርህ እዩ፣ ንገርታት ድማ ምስትውዓል ይህብ እዩ ተጻሒፉ ኣሎ እሞ፣ ይከፈተልና ቃልካ። ካብ ቃልካ ተማሂርና ልቦና ክንውስኽ፣ ጥበብ ክንውስኽ፣ ህይወት ክበዝሓልና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታናን መድሓኒናን ብኢየሱስ ክርስቶስ ስም ኣሜን። ጎይታ ይመስገን። ኣርእስቲ ስብከተይ እንታይ ድብል እዩ? ኣዕሩኽ እዮብ ዝብል እዩ። ኣርእስቲ ስብከተይ ኣዕሩኽ እዮብ። እቲ ሓሳበይ ከም ኣዕሩኽ እዮብ ኣይንኹን እዩ። ግን እቲ ኣርእስቲ ግን ኣዕሩኽ እዮብ እንዳበልኩ ክዛረብ እየ ማለት እዩ። ስለዚ ገርም እዩ ድማ፣ ብጣዕሚ ዘገርሙኻ ሰባት እዮም። ኣዕሩኽ እዮብ ክትሪኦም ከለኻ ብጣዕሚ ኢኻ ትግረም ብዛዕባኦም ማለት እዩ። ስለዚ ዘገርሙ ሰባት እዮም፣ ብጣዕሚ ብጣዕሚ ማለት እዩ። ስለዚ ሓደ ሓደ ናቶም ሓሳብ ክንርኢ ክንጅምር ኢና። ናይ እዮብ ዛንታ ሕጽር ብዝበለ፣ እዮብ ዝበሃል ኣብ ምድሪ ምብራቕ ዝቕመጥ ዝነበረ፣ ኣብ ምድሪ ኡጽ ዝበሃል ምድሪ ዝቕመጥ ዝነበረ ይብለና መጽሓፍ ቅዱስ ኣብቲ ምዕራፍ 1 ክጅምር ከሎ። ይገርም እዩ፣ ናይ ሰብኣይ እዚ ኣምላኽ ዝምስክረሉ ሰብ እዩ። ንእዮብ መን ዝምስክረሉ ሰብ እዩ? ሰብ ዝምስክረሉ ሰብ ጥራይ ኣይኮነን እዮብ፣ ግና ኸዓ ኣምላኽ ዝምስክረሉ ሰብ እዩ። እግዚኣብሔር እንታይ ኢልዎ ብዛዕባ ማለት እዩ? ንሱ ቅኑዕን ንጹህን ኢልዎ እግዚኣብሔር። እግዚኣብሔር ቅኑዕን ንጹህን ክብለካ ከመይ ዘገርም ነገር እዩ ማለት እዩ። ከምኡ ኢልዎ እግዚኣብሔር ነዚ ሰብኣይ እዚ ማለት። ስለዚ ከምኡ እዩ ነይሩ ንእግዚኣብሔር ከዓ ዝፈርሕ፣ ኣብ ምድሪ ኢሉ፣ ኣብ ምድሪ ካብ ዝነበሩ ኩሎም ኢሉ ኣቐሚጥዎ ኣሎ መጽሓፍ ቅዱስ ኣብኡ። ካብ ኩሎም። ዝገርም እዩ። ብዛዕባ ናይ ርእሱ ንጽህና፣ ናይ ርእሱ ቅንዕናን ጥራይ ምሕላው ውሒድዎስ፣ ናይ ደቁ እውን ከምኡ ክኾኑ ምድላዩ ብጣዕሚ ከዓ ዝገርም ነገር እዩ ማለት እዩ። ኣንጊሁ ስለ ደቁ ናብ እግዚኣብሔር መስዋእቲ ምሕራር ይገብር። ናብ እግዚኣብሔር፣ ንእግዚኣብሔር በዲሎሞ ከይኮኑ፣ ንእግዚኣብሔር ደፊሮሞ ከይኮኑ ደቀ ኢሉ ብዛዕባ ደቁ እውን ከይተረፈ እንታይ ዝገብር ማለት እዩ? ዝሕሉ ሰብኣይ ከም ዝነበረ ኣብኡ ንሪኦ ኢና ማለት እዩ። ኮይኑ ግን ነዚ ንጹህን ቅኑዕን ዝኾነ ሰብኣይ፣ ነዚ ንጹህን ቅኑዕን ዝኾነ ሰብኣይ መከራ መጺእዎ ሓደ መዓልቲ። ብጣዕሚ እዩ ዝገርም። ኣብ ዘመን እዮብ ዝነበሩ ሰባት፣ እቶም ኣዕሩኽቲ፣ ሕጂ እቶም ኣዕሩኽ እዮብ ሎም መዓልቲ ንዛረበሎም ሰባት፣ ብዛዕባ እዮብ ኣይኮንኩን ዝዛረብ ሎም መዓልቲ፣ ብዛዕባ እቶም ኣዕሩኽቱ እየ ክዛረብ። ግን ብዛዕባ ኣዕሩኽቱ ክዛረብ ከለኹ ብዛዕባ እዮብ ከዓ ሓደ ሓደ ንእሽተይ ክውስኽ ናይ ግድን ስለ ዝኾነኒ እምበር ብዛዕባኦም እየ ክዛረብ ማለት እዩ። ስለዚ ኣብቶም ኣዕሩኽቱ ዝነበረ ፍልስፍና ወይ ድማ ዝነበረ ርድኢት ብዛዕባ ኣምላኽ ነዛ ዓለም ብኸመይ እዩ ዝዳንያ፣ ኣምላኽ ንዓለም ብኸመይ እዩ ዘመሓድራ ዝብል ሓሳብ እንታይ እዩ ነይሩ? ጽቡቕ ተጌርካ ጽቡቕ ትረክብ፣ ሕማቕ ተጌርካ ሕማቕ ትረክብ። ናቶም መረዳእታ እዚ እዩ ነይሩ ማለት እዩ። ብጣዕሚ እዩ ዝገርም። ስለዚ ድማ እዩ ሰበይቱ እውን ካብኦም ኣይትሓይሽን እያ ነይራ። ስለምንታይ ይመስለኩም? እዮብ እንታይ ኢልዋ? ካብ እግዚኣብሔር ጸጽቡቑ ተቐቢልናስ ነቲ ሕማቕ ከ ኣይንቕበሎን ዲና ኢሉ ክብድሃ ከሎ፣ ቻለንጅ ክገብራ ከሎ ርኢና ኣለና። ስለዚ ንሳ እውን ኣምላኽ ጽቡቕ ክሳዕ ዝገበረላ ብጣዕሚ ንኣምላኽ ትፈትዎ ነይራ። እግዚኣብሔር ሓደ መዓልቲ ኣሕሊፉ ነቲ ጸላኢ ምስ ሃቦም ግና ርገሞ ኢላቶ። ስለዚ ናታ ፍልስፍና ናይ ህይወት ከ እንታይ ነይሩ? ኣምላኽ ማለት ንዓ ጽቡቕ ጥራይ ዝገብረላ። በቃ ካብ ኣምላኽ ጽቡቕ ጥራይ ትቕበል። ጽቡቕ ክሳዕ ተቐበለት ንኣምላኽ ትፈትዎ፣ ከም ገለ እንድሕር ኮይኑ ናብርኣ ግን ንኣምላኽ በቃ ትረጉሞ እያ ማለት እዩ። ኣዕሩኽ እዮብ እውን ተመሳሳሊ ሓሳብ ዝነበሮም ሰባት እዮም። ይገርም እዩ። ዋላ ንሕና ሕጂ ኣነ ብጣዕሚ ክዛረበሉ ዝደሊ ነገር ማለት እዩ፣ እግዚኣብሔር ንሕና እንፈትዎ ነገር ስለ ዝሃበና ኣይኮና ንኣምላኽ ንፈትዎ። እግዚኣብሔር ንሱ ዝፈትዎ ሓደ ወዱ ስለ ዝሃበና ኢና ንኣምላኽ ንፈትዎ። This is the secret። ክርዳእና ዘሎ ሚስጥር እዚ ማለት እዩ። ኣምላኽ ንሱ ብዙሕ ግዜ ንኣምላኽ ዘይጠቕመና ነገር እኮ ንሓቶ ኢና፣ ምሽ? ከምዚ ቆልዓሲ፣ ወድኻ ቆልዓሲ እንድሕር ዘይጠቕሞ ነገር ሃበኒ ተልካ፣ ወላ ንርእሱ ዝጎድኦ ነገር ላማ ሃበኒ ተልካ ንኣብነት ማለት እዩ፣ ኣይትህቦን ኢኻ። ንሕና ከዓኒ ብዙሕ ግዜ ዝጠቕመናን ዘይጠቕመናን ንሓቶ ንኣምላኽ እሞ፣ ኣምላኽ ግና እቲ ዝጠቕመና ዝሓስበልና ኣምላኽ ስለ ዝኾነ፣ ዝሓይሽ ዝሓስብ ኣምላኽ ከዓ ስለ ዝኾነ፣ ውሉዱ ከዓ ስለ ዝኾንና፣ ጽቡቕ ነገር ከም ዝህበና እዩ ቃል ኣምላኽ ዝነግረና ማለት እዩ። ኣየናይ ኣቦ እዩ ወዱ ዓሳ ለሚንዎ እምኒ ዝህቦ ኢሉ ነጊርና ኣሎ ማለት እዩ። እንጌራ ለሚንዎ ወይ ባኒ ለሚንዎ ተመን ዝህቦ ከሎ ድዩ ኢሉ ጎይታ ተዛሪቡ ኣሎ ማለት። ስለዚ ኣምላኽ እቲ ንሱ ዝፈትዎ ሓደ ወዱ ናብ ዓለም ዘእተዎ፣ ብኡ ገይሩ ከዓ ንዓና ናብ ክብሪ ከእትወና ኢሉ ዝሰደደልና ወዱ፣ እቲ ሓደ ወዱ፣ ኣምላኽ ዝፈትዎ ወዱ፣ ንሱ ስለ ዝሃበና ኢና ንኣምላኽ ንፈትዎ። እምበር maybe ምናልባሽ ኣይፍለጥን እዩ። ንሕና ደኣኒ ዋላ ንየሱስ ከይተቐበልና ከለና ካልእ ንፈትዎ ኢና ንብሎ ነገራት እኳ ሃበና ንብሎ ነርና ንኸውን ንኽእል ኢና ንኣምላኽ። ሃብቲ፣ ክብረት፣ ንብረት እዛ ዓለም እዚኣ ገለ እሱ ንልምን ነርና ንኸውን። ንዑ ክንረክብ እውን ንጎይ ነርና ክንከውን ንኽእል ኢና። ሎሚ እውን ኣብ ከምኡ ዓይነት ህይወት ዘለኻ ሰብ ኣይትሰኣንን ትኸውን ማለት እዩ። ግን እግዚኣብሔር እቲ ንስኻ ሃረር ትብሎ ዘለኻ ደይኮነ፣ ብምሃብ ደይኮነ ከተፍቅሮ ዝደልየካስ፣ እቲ ንሱ ንዓኻ ይሓይሽ ኢሉ ዝሓሰበልካ ሓሳብ ክትቅበል ከለኻ እዩ። ስለዚ እዮብ ከምኡ ኢልዋ ንሰበይቱ፣ ካብ ኣምላኽ ኩሉ ጽቡቕ ተቐቢልናስ ነቲ እከይከ ነቲ ክፉእኸ ኣይንቕበሎን ዲና ኢልዋ። ግን ካብ ኣምላኽ ኣይኮነን ዝኽፉእ ነገር መጺዎም። ከምኡ ይመስሎ ነይሩ እምበር፣ ሓቂ እኳ ካብ ኣምላኽ ኣይኮነን መጺዎም ማለት እዩ። እዚ ሰብ እዚ ሓደ መዓልቲ ብለና መጽሓፍ ቅዱስ ኣብቲ ምዕራፍ 1 ዋላ ምዕራፍ 2 እውን ማለት እዩ። ሓደ መዓልቲ ኢሉ ይጅምር። ሓደ መዓልቲ መጀመርታ ምዕራፍ 1 ድንገት እቶም ደቁ ብሓንሳብ ኣብቲ እንዳ ዓቢ ሓዎም ከለዉ ሓደጋ ኣጋጢሞም፣ ንፋስ ነታ ዘለዋ ቤት በርባዕቲኡ መኣዝን ወቒዕዋ ብለና ማለት። ጽቡቕ ዝኾነ ናይ ምሳሕ ግዜ፣ ናይ መኣዲ ግዜ ነይርዎም፣ ናይ ፍቕሪ ግዜ ነይርዎም ደቂ እዮብ። ኩሎም ኣብኡ ተኣኪቦም ነይሮም። እተን ሰለስተ ኣዋልድ ኣሕዋቶም ምስኦም ተጸዊዐን ነይረን ብለና ማለት እዩ። 10ኦም ኣብኡ ከለዉ ንፋስ ሃሪሙ ታሽሙ ገይርዋ ብለና። እዚ ስለምንታይ እዩ ኮይኑ እንድሕር ኢልና፣ ዛንታ ከም ዝነግረና ኣብ ሰማይ እግዚኣብሔርን ሰይጣንን ተወራሪዶም። እዚ ኸዓ እንታይ እዩ ነይሩ? ሰይጣን ናብ ቅድሚ እግዚኣብሔር ምስ መጸስ፣ ንእዮብ ባርያይ ርኢኻዮ ዶ? ኣብ ምድሪ ከምኡ ገይሩ ንዓይ ዝፈርሕ ሰብ የለን ኢልዎ። ሰይጣን ኢልዎ፣ እግዚኣብሔር፣ እዮብ እኮ ዝፈትወካ ኩሉ ጽቡቕ ነገር ስለ ዝገበርካሉ እዩ፣ ከምዚ ክንብሎ ጸናሕና ማለት እዩ። ኩሉ ጽቡቕ ነገር ስለ ዝገበርካሉ፣ ቤቱ መሊእካሉ፣ ሓጺርካዮ፣ ሃብቲ ሂብካዮ፣ ደቁ ኣብ ቅድሚኡ ኣለዉ፣ እንታይ እሞ ጎዲልዎ? እንታይ ከ ምኽንያት ኣሎ ደየመስግነካ ኢልዎ ማለት እዩ። እዮብ ብኸምኡ ይኮነን ደመስገነካ፣ ብጥርሑ ከመስግነካ ኣይክእልን እዩ። ስለዚ ብጥርሑ ይኮነን ንዓኻ ዘምልኸካ፣ ሃሰስ እንደሞ በሎ ኣብዚ ነገራቱ፣ ኣብ ገጽካ ተዘይክሒድካ ሎሚ ክትርኢ ኢኻ ኢልዎ ንኣምላኽ። እግዚኣብሔር ኢልዎ፣ ኖ፣ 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 ከምኡ ይኮነን ኢልዎ፣ ግን ኪድ ንህይወት ተጠንቀቐላ እምበሪ ኣብቲ ካልእ ነገራቱ ኢድካ ክዝርግሕ ሂበካ ኣለኹ ኢልዎ። ስለዚ ከምኡ ኮይኑ ደቁ ብሓደ መዓልቲ ሞይቶም፣ ሓደ መርድእ መጺኡ ደቅኻ ሞይቶም ኢልዎ። ጥሪቱ ተወሲደን፣ ሳባውያን መጺኦም ወሲዶሞን ይብሎ፣ ሚድያናውያን መጺኦም ወሲዶሞን ይብሎ ማለት እዩ። ኣግማሉ፣ ኣእዱጉ፣ ኣባጊዑ፣ ኩሉ ዝነበሮ ሃብቲ፣ ባሮቱ። ብዙሕ ግዜ ብዛዕባቶም እንስሳን ብዛዕባቶም ደቁን ጥራሕ ኢና ንዛረብ። ባሮት ከኣ ነይሮሞ ብዙሓት። ኩሎም ብሓደ መዓልቲ ሲኖም፣ ኩሉ ኣብቲ ቤት ዝነበረ ብሓደ መዓልቲ ጠፊኡ፣ ንሱን ሰበይቱ ጥራሕ እዮም ተሪፎም ኣብቲ ገዛ። እንስሳ የለ፣ ሰብ የለ። እዮብ ኢሉ፣ ካብ ማህፀን ኣደይ ጥራሕ እየ ዝወጻኹ ኢሉ ማለት። ስለዚ እንታይ ገብር ኢሉ? ሕጂ ኸዓ በቃ ጥራይ ኮይነ ኸይድ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ንእግዚኣብሔር ባሪኽዎ። ደሓር ሰይጣን ናብ ቅድሚ ኣምላኽ እንደገና ኸይዱ። ርኢኻዮ ኢልዎ እግዚኣብሔር። ብዘይከውን ንእዮብ ከጥፍኦ ኣለዓዒልካንስ ክንስኻ፣ ንሱ ግና ክሳዕ ሕጂ እሙን ኮይኑ ይነብር ኣሎ ኢልዎ። ሰብ ደኣ እሞ ኢልዎ፣ እንታይ ኣብ ክንዲ ህይወት እኮ ኩሉ ነገር ክህብ ይኽእል ኢልዎ። እንታይ ኣብ ስግኡ እንደሞ ዓጽሙ ገለ ሃሰስ እንደሞ ብሎ ኢልዎ መሊሱ። ሽዑ እንተዘይክሒድካ ክትሪኦ ኢኻ ኢልዎ። እግዚኣብሔር ከኣ ነታ ህይወቱ ነታ ቀንዱ ጥራይ ተጠንቀቐላ እምበር ኣብ ዓጽሙ ኣብ ስግኡ እውን ደላይካ ክትገብር ይህበካ ኣለኹ ኢልዎ። ሽዑ ካብ ጸጉሪ ርእሱ ካብ መንበስበስኡ ክሳብ እግሩ ጽፍሪ እግሩ እንታይ ኮይኑ ይብለና? ብቁስሊ ተወቂዑ ይብለና። እዮብ እንታይ ከም ዝኾነ ይነግረና። ሽዑ መሓኻኺ ገልዒ ሒዙ ኣብ ሓሙኽሽቲ ተቐሚጡ እንታይ ክገብር ጀሚሩ? ክቑንዞ ጀሚሩ። ብጣዕሚ ብጣዕሚ ዘሰክሕ ነገር ዘጋጠሞ ሰብ እዩ። ብሓደ መዓልቲ ማለት እዩ። ብሓደ መዓልቲ። ስለዚ እቶም ሎም መዓልቲ ንዛረበሎም ግና ሕጂ ብዛዕባ ኣዕሩኹ እዮብ ስለ ዝኾነ፣ ኣዕሩኹ ብዛዕባኡ ምስ ሰምዑ እንታይ ከም ዝገበሩ መጽሓፍ ቅዱስ ይነግረና፣ ከም ድመጽዎ ማለት እዩ። እዮብ ክሳዕ እዛ ሰዓት እዚኣ ፍጹም እዩ ነይሩ። ኣብ ምዕራፍ 2 ጥቕሲ 9 ክነግረና ከሎ፣ ሽዑ እታ ሰበይቱ ከምቲ ዓንቱ ንብሎ ዝነበርና፣ ገና ዶ ፍጹም ኮንካ ጸኒዕኻ ትነብር ኣለኻ ኢላቶ። ንኣምላኽ ግዳ ክሓደሞ ሙት ኢላቶ። ንሱ ግና ከም ኣዘራርባ ዓሻ ሰበይቲ ትዛረብ ኣለኺ ኢልዋ ይብለና መጽሓፍ ቅዱስና ማለት እዩ። ስለዚ እዮብ ክሳዕ እዛ ሰዓት እዚኣ እንታይ ኣይገበረን ይብለና? ኣይሓጠን። ክሳዕ እዛ ሰዓት እዚኣ ንእግዚኣብሔር ኣይከሓዶን። ኣብ እግዚኣብሔር እምነቱ ኣየጉደለን። ኣዕሩኽቱ ክበጽሕዎ መጺኦም ብዛዕባኡ ሰሚዖም ምስ ረኣይዎ፣ ካብ ርሑቕ ምስ ረኣይዎ ምልላይ ስኢኖሞ። ምልላይ ስለ ዝሰኣኑ፣ ሕሰብዎ፣ ወሪድዎ ዘሎ መከራ ብጣዕሚ ከቢድ እዩ ማለት እዩ። ምልላይ ስኢኖሞ ንእዮብ። ምልላይ ስለ ዝሰኣንዎ እንታይ ክኸውን ከሎ የርእየና? ዓው ኢሎም ክበኽዩ ከለዉ የርእየና ማለት እዩ። ዓው ኢሎም፣ ርእሱ ተላጽዩ፣ ብቁስሊ ተወቂዑ እዩ። ክትሪኦ ኣይትኽእልን ኢኻ፣ ይቑንዞ እዩ ዘሎ፣ ይበኪ እዩ ዘሎ ሰብኣይ እዚ። ወሪድዎ ዘሎ ነገር ሓዘን ኣሎ። በቲ ናይ ደቁ ናይ 10 በብዓመቶም ዝተወለዱ ደቁ ብሓደ መዓልቲ እዮም ጠፊኦሞ። እዚ ሰብ ክጸሮ ኣይክእልን እዩ። ብጣዕሚ ሰብ ክጸሮ ኣይክእልን እዩ። ሓደ ሰብ ሜትካ ከመይ ፈፈው ትብል ማለት እዩ። 10 ደቁ ብሓንሳብ፣ ሃብቱ፣ ባሮቱ፣ ዘለዎ ኩሉ፣ እንደገና ቁስሉ፣ እዚ ኩሉ ስኢኑ እኮ ኮፍ ኢሉ ጥራይ ተዝሓዝን እኮ ደሓን ነይሩ። ይቑንዞ ኸዓ እንደገና ቃንዛ ኣለዎ፣ ስቓይ ኣለዎ፣ ቁስሊ ኣለዎ። ኣዕሩኽቱ መጺኦም ሪኦሞ። ሸውዓተ መዓልቲ ክዛረቡ ኣይከኣሉን። ይገርም እዩ። ሸውዓተ መዓልቲ ክዛረቡ ኣይከኣሉን። ማዕረ ክንደይ ከቢድ ከም ዝነበረ እቲ ሓዘኑ፣ እቲ ጓሂኡ ኣብዚ ንሪኦ ማለት እዩ። ስቕ ኢሎም፣ ስቕ ኢሎም እሞ፣ ንሱ ኸዓ ስቕ ኢሉ። ምዕራፍ 3 ግና እዮብ ተንሲኡ ንመዓልቲ ልደቱ ረገማ ኣለና። ፈጺሙ። ሕጂ እውን እዮብ ንእግዚኣብሔር ኣይረገመን። ኣብ እግዚኣብሔር ኣይኮነን ዘጉረምርም ዘሎ። ንመዓልቲ ልደቱ ግን ንምንታይ ተወለድኩ ክብል ጀሚሩ። ኣብ ማህፀን ኣደይ ሞይተ እንተዝኸውን፣ ማህፀን ኣደይ መቓብረይ ኮይኑ እንተዝኸውን ምሓሸኒ ክብል ጀሚሩ ማለት እዩ። እዮብ ክዛረብ ጀሚሩ ዘሎ ካብ ስምዒቱ ዝተላዕለ እዩ፣ ካብ ቃንዝኡ ዝተላዕለ እዩ። ስለዚ እዮብ ዘይኮነ ብኣእምሮኡ ዝዛረብ ዘሎ፣ ቃንዝኡ እዩ ዝዛረብ ዘሎ እንተበልናዮ ይሓይሽ። ቃንዝኡ እዩ ዝዛረብ ዘሎ። ቃንዛ ከዛርበካ ከሎ መቸም ፈላጢኡ ጥራሕ እዩ ዝፈልጦ ማለት እዩ። እዮብ እውን ከምኡ ኢልዎም ኣሎ፣ ንስቓይ እቲ ዝስቀይ ዝፈልጦ ኢልዎም እቶም ኣዕሩኽቱ። ስለዚ ንመዓልቲ ልደቱ ረጊማ ብዙሕ ተዛሪቡ፣ ብዛዕባ መዓልቲ ልደቱ ንምንታይ ከም ድመፀ፣ ሞት ከም ዝሕሾ ብዙሕ ምስ ተዛረበ ኣዕሩኽቱ ዛረብዎ ጀሚሮም። ካብዚ ድጅምር ሕጂ ናይ ኣዕሩኽ እዮብ ዘረባ ማለት እዩ። እቲ ዘረባ ኣብ ሰለስተ ክፋል ክንከፍሎ ንኽእል ኢና ማለት እዩ። ካብ ምዕራፍ 4 ክሳብ ምዕራፍ 14 ደሎ ሰለስቲኦም ኣዕሩኽቲ እዮብ ቀዳማይ ዙርያ ዝርርብ ማለት እዩ። ይዛረቡ፣ ኤሊፋስ ይምልሰሉ እዮብ፣ ቢልዳድ ይዛረብ ይምልሰሉ እዮብ፣ ሶፋር ይዛረብ ይምልሰሉ እዮብ። ይቕጽል። ጠጠው ኣቢሎም ኣብ ምዕራፍ 14፣ ካብ ምዕራፍ 15 እንደገና ካልኣይ ዙርያ ዝርርብ ኤሊፋዝ እንደገና ይጅምር። ከምኡ እንዳበሉ ሰለስቲኦም ይዛረቡ ክሳብ ምዕራፍ 31። ኣብ መወዳእታ ሳልሳይን ክፋልን ግና ካብ ምዕራፍ 32 ጀሚሩ ሓደ ኤሊሁ ዝበሃል ራብዓይ ማለት እዩ፣ ንእሽቶይ መንእሰይ መጺኡ ከም ዝተዛረበ፣ ብድሕሪኡ እግዚኣብሔር ከም ዝተዛረበ፣ ሽዑ እዮብ ከኣኒ ናብቲ ርድኢት፣ ልዕሊ ርድኢቱ ዝኾነ፣ ልዕሊ ናቱ ምብጻሕ ወይ ድማ ልዕሊ ናቱ ኣእምራዊ ርኽበት ዝኾነ ነገር ክመጽእ ከሎ፣ እግዚኣብሔር ካብ ሓድሽ መልክዕ ክሪኦ ከሎ ንርኢ ማለት እዩ። ኣዕሩኽቱ እንታይ እዮም ኢሎሞ ንእዮብ? ይገርም እዩ። ሎመዓልቲ ንመሃሮ ሓሳብ እንታይ ይመስለኩም? ዓርክና፣ ብጻይና፣ ጎረቤትና፣ ሓውና፣ ሓፍትና ኣብ ጸገም ምስ ኮነ እንታይ ኢልና ኢና ንዛረቦ? ብኸመይ ቃላት ኢና ነጸናንዖ ክንፈልጥ ምእንቲ ኢና ሎመዓልቲ ክንመሃር። ከም ኣዕሩኽ እዮብ ከይንኸውን ምእንቲ። ከም ኣዕሩኽ እዮብ ምዃን ይከኣል እዩ። ኣክቹዋሊ ሎሚ በቃ ኣዕሩኽ እዮብ መሊኦም እዮም ዘለዉ ማለት እዩ። በቃ ዝዛረብ ብዙሕ እዩ ዘሎ። እንታይ ኢልካ ከም ዝዛረብ ይፈልጥ። ጆ ሓውና ደኣ እንታይ ይብለና? እንታይ ትዛረብ ዘይኮነስ ከመይ ትዛረብ እዩ። ሓቂ እዩ። ዘረባ ኣይኮኑን ስኢኖም እዚኦም። ቃል ብጣዕሚ እዮም ዝፈልጡ፣ ግን ኣዘራርባ እዮም ስኢኖም። ጠቢባን እዮም፣ ሰብ ጥበብ እዮም እቶም ሰባት እቲኣቶም እኮ፣ ግን ጥበብ ኣይረኸቡን። ኣዘራርባ ጥበብ ግና ኣይተዓደሉን። ስለዚ ብሰንኪ እቲ ዝነበሮም ዋሕዲ ጥበብ ንዓርኮም ከጸናንዕዎ ኢሎም መጺኦም ከብክይዎ ከሎ እዩ ዘርእየና ዘሎ ማለት እዩ። በዚ ከምኡ ኮይና ክንርከብ ስለ ዘይግብኣና፣ ብዙሕ ግዜ እውን ናይ ምዝርራብ፣ ናይ ኮሙኒኬሽን ድኻም እውን ስለ ዘለና ከም ህዝቢ፣ ገለገለ ክንመሃር ኢና፣ ካብኡ ዝጠቕመና ነገር ክንወስድ ኢና ማለት እዩ። ጎይታ ይባርኩም። ስለዚ ኤሊፋዝ ጀሚሩ። ኤሊፋዝ እንታይ ኢልዎ? ክንዛረበካ እንተ ንፍትንሲ፣ ምጎየኻ ዶ ኢሉ ጀሚሩ። መዓልቲ ልደቱ ክረግም ምስ ሰምዖ፣ እዮብ ኢልዎ። ክንዛረበካ እንተ ንፍትንሲ ምጎየኻ ዶ? እስከ ክንዛረብ ሓንሳእ ፍቐደልና ኢሉ፣ ዘረብኡ ክገትእ ዝኽእል ከ መን ኣሎ ኢሉ ዛረብ ጀሚሩ ማለት እዩ። ሕጂ ንኹሉ ይኮንኩን ከንብቦ ኣነ፣ ግን ሕልፍ ሕልፍ ነተን ቀንዲ ቀንዲ ቃላት ክንዲ ንምጽንናዕ ዝኾና ንቁስሊ ዝኾንኦ ንእዮብ፣ ክንዲ ንምሕዋይ ዝኾንኦ ንእዮብ፣ እንደገና ነዲሩ ንክዛረብ ዝገብርኦ ዝነበራ ቃላት ናይ ኣዕሩኽቱ ኢና እንዳረኣና ክንከይድ ማለት እዩ። ኣብ ምዕራፍ 4 ጥቕሲ 7 እንታይ ይብል? እስኪ ተመልከት ኢልዎ። ንጹህ ከም ዝጠፍአ፣ ቅኑዕ እውን ከም እተደምሰሰ ዶ ርኢኻ ትፈልጥ? ይሓቶ ኣሎ። ቅኑዕ እንድሕር ኮንካ፣ ንጹህ እንድሕር ኮንካ፣ እዚ መከራ እዚ ክወርደካ ኣይግባእን እዩ ነይሩ እዮብ ይብሎ ኣሎ። ብጣዕሚ እዩ ዝገርም። ብጣዕሚ እዩ ዝገርም። እዮብ ቅኑዕ ድዩ ተኢልና፣ ሰብ ዘይኮነስ ኣምላኽ ዝመስከረሉ ቅንዕና ዘለዎ ሰብ እዩ ኢልና ኣለና፣ ኣቐሚጥና ኣለና መጀመርታ ማለት እዩ። ብጣዕሚ ቅኑዕ ሰብ እዩ፣ ንጹህ ሰብ እዩ። ወሪድዎ ዘሎ ደኣ እንታይ እዩ? ብሰንኪ ሓጢኣቱ ድዩ ተኢልና? ኣይኮነን። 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 ምኽንያቱ እግዚኣብሔር እንዳተመካሐሉ፣ እግዚኣብሔር ብዛዕባኡ እንዳተሓበነ ከሎ፣ ኣብ ገጽ ምድሪ ካብ ዝነበሩ ሰባትሲ በይኑ እዩ ነይሩ። ንእዮብ ዶ ኣስተብሂልካሉ ኢልዎ እኮ ንሰይጣን። ንበዓል ኤሊፋዝ ከ ርኢኻዮም ዶ? ንበዓል ቢልዳድ፣ ንበዓል ሶፋር ገለ ይበሎም። ኣምላኽ ዘይተወራረደሎም ሰባት እኮ እዮም እዞም ሰባት እዚኣቶም። ንእዮብ እግዚኣብሔር ተወራሪዱሉ። ስለዚ ንእዮብ ተገምጢሉ መጺኡ ዝዓርኩ እንታይ ይብሎ ኣሎ? ቅኑዕ ሰብ ክጠፍእ ርኢኻ ትፈልጥ ዲኻ እዮብ? እ? ቅኑዕ ሰብ ክድምሰስ ርኢኻ ትፈልጥ? ኣነስ ከምዚ ደኣ ርኢኹ ብሎ ኣሎ። በል ኣነ ዝረኣኽዎ ክነግረካ ብሎ ኣሎ። እቶም ሓጢኣት ዝሓርሱ መከራ ኸኣ ዝዘርኡ ንዑ ይዓጽድዎ ኢልዎ። ብጣዕሚ እዩ ዝገርም። ቀላልን ቅልጥፍትን ናይ ሰብ መደምደምታ እዚኣ እያ። ገለ ነገር ተጋጢምዎ ሓውኻ ወይ ሓፍትኻ ፕሮፒዮ ገለ ሽግር ገይሩ ኣሎ ማለት እዩ። ገለ ሓጢኣት ገይሩ ኣሎ ማለት እዩ። ከማይና ንጎይ። ገለስ ክትህሉ ኣለዋ እምበር፣ እዚ ኩሉ ነገር እዚ ስቕ ኢሉ ክመጽእ ኣይክእልን እዩ፣ ስቕ ኢሉ ክመጽእ ኣይክእልን እያ ንብል ማለት እዩ። ራእይዎ ኣብዚ። ብዙሕ ንዓና ልዕሊ ዓቕምና ዝኾነ እግዚኣብሔር ብላዕላውነቱ ዝገብሮ ነገር ከም ዘሎ ምሕሳብ ከዓ ሰናይ እዩ። ንፈልጦ ነገር እንድሕር ኣለና፣ እግዚኣብሔር እንድሕር ገሊጽልና ተኾይኑ ተተዛረብና ጽቡቕ እዩ። ግን ዘረባ ተረኽበ ኢልና፣ በቃ ኣፍ ስለ ዘለና ጥራይ ክንዛረብ ግና ጽቡቕ ኣይኮነን። ራእይዎ እዚ ሰብኣይ ማኖ ክሕዝ ከለኹም ትሪእዎ ዘለኹም። እግዚኣብሔር ቆኒዑ ንዝበሎ ሰብኣይ እንታይ ይብሎ ኣሎ? እቶም ሓጢኣት ዝሓርሱ መከራ ከዓ ዝዘርኡ ንዑ እዮም ዝዓጽድዎ ኢሎ። ስለዚ እዮብ ትዓጽዶ ዘለኻ ሕጂ እዚ መከራ እዚ ስለ ዝዘራእኻዮ እዩ ክብሎ ጀሚሩ። ወይ እዮብ ብጣዕሚ የደንግጸካ። ብጣዕሚ ኣይወዓሎ ኣይሓደሮ። ምን ኣይ ብኢዱ ኣይ ብእግሩ ንበሎ ንእዮብ ማለት ወላ ሓንቲ እኮ ኣይገበረን። ንሳቶም ኢልዎ መሊሱ ኤሊፋዝ። ንሳቶም ብእስትንፋስ ኣምላኽ ይጠፍኡ፣ ብመንፈስ ቁጥዕኡ ኸዓ ይበኑ ኢሉ ንእዮብ ኣኺልካ እዩ እስኻ ሕጂ ኢልዎ። በቃ ናይ ኢድካ ኢኻ ረኺብካ እዮብ ክብሎ ጀሚሩ። ይገርም እዩ። ደሓር እዚ ሰብኣይ እዚ፣ እዚ ሰብኣይ እዚ ከዓ ድገርመኩም ከዓ ነዚ ዝዛረቦ ዘሎ ዘረባ ከም መናፍሶ ከሎ ኢና ንሪኦ ማለት እዩ። ማለት ነዚ ዝዛረቦ ዘሎ ዘረባ እዚ as if ልክዕ ከምዚ ካብ መንፈሳዊ ዓለም ከም ዝተገልጸሉ ገይሩ ክዛረብ ከሎ ይርእየና። ኣብቲ ጥቕሲ 13 እንድሕር ኬና እንታይ ይብሎ? በቲ ናይ ለይቲ ራእይ ሓሳባት ንሰባት ብርቱዕ ድቃስ ምስ ወደቖም ፍርሃትን ረዓድን ሓዘንን እሞ ንብዘሎ ኣዕጽምተይ ኣናወጾ። ሓደ መንፈስ ብቕድመይ ሓለፈ ክብሎ ጀሚሩ። ጸጉሪ ርእሰይ ከኣ ተኸየፈ። ንሱ ቆመ፣ መልክዑ ግና ኣየለለኹዎን። ረቂቕ መንፈስ ኣብ ቅድሚ ዓይነይ ቆመ። ስቕታ ነበረ፣ ድምጺ ከኣ ሰማዕኹ። መዋቲ ሰብ ዶ ካብ ኣምላኽ ይጸድቕ እዩ? ሰብ ዶ ካብ ፈጣሪኡ ይነጽህ ኢሉ ሕጂ ንእዮብ ራእይ። እዚ ዝዛረበካ ዘለኹ ካበይ ኢኻ ረኺብካዮ ኤሊፋዝ ተኢልካኒ፣ መንፈስ እዩ ገሊጽለይ ይብሎ ኣሎ። ዋ፣ ዓባይ ኤሊፋዝ በጃኻ፣ ንዓ በጃኻ። ኣየናይ መንፈስ እዩ ገሊጽልካ? ምኽንያቱ እግዚኣብሔር እቲ መንፈስ ዝኾነ ኣምላኽ፣ እቲ ቅዱስ መንፈስ ዝኾነ ኣምላኽ ንእዮብ ንጹህ እዩ ዝብሎ ዘሎ። ንእዮብ ክምክሓሉ ክብል፣ ክወራረደሉ ክብል እዩ። ኣክቹዋሊ፣ ዋላ እዚ ኩሉ መከራ ምስ ወረዶ እውን ሲ፣ ክሳዕ እዛ ፖይንት እዚኣ፣ ክሳዕ እዛ ነጥቢ እዚኣ፣ እዮብ ንእግዚኣብሔር ኣይከሓዶን ይብለና። ከምኡ ኢሉ ዝመስከረሉ፣ ኣብ ምዕራፍ 1ን ኣብ ምዕራፍ 2ን ጽቡቕ ገይሩ ክልተ ግዜ እግዚኣብሔር ዝተዛረበሉ፣ ክሳዕ እዚ ሰዓት እዚ ኣይከሓደን ዝተባህለሉ ሰብ፣ ሰበይቱ እታ ጎኑ ክትከውን ዝግባኣ ተሓጋዚቱ እኳኒ ርገሞ ንኣምላኽ፣ ከሓዶ ንኣምላኽ እሞ ሞት ኢላቶ፣ ከም ዓሻ ዘረባ፣ ከም ናይ ዓሻ ሰብ ኣዘራርባ ኢኺ ትዛረቢ ዘለኺ፣ ንእግዚኣብሔር ኣይክሕዶን ኢልዋ ማለት። ስለዚ እግዚኣብሔር ከዓ መስኪሩሉ ማለት እዩ። ክሳዕ እዛ ፖይንት እዚኣ፣ ክሳዕ እዛ ነጥቢ እዚኣ እንታይ ኣይገበረን ኢሉ? እዮብ ኣይሓጠን። ስለዚ ንኤሊፋዝ ኣየናይ መንፈስ እዩ ገሊጽሉ? እንድዒ። ግን እግዚኣብሔር ኣይኮነን ገሊጽለይ ዝብሎ ዘሎ። ሓደ ሓደ ግዜ ኸዓ ናይ ብሓቂ ናይ እግዚኣብሔር ነገር ከይሰማዕና ብሽም መንፈሳውነት ድማ ንሰብካ ከምኡ ጌርና ነፍርሶ ኢና ማለት ንዓርክና ንብጻይና። ራዮ፣ ራዮ። መን እዩ ገሊጽልካ? እንድሕር ገርም እኮ። እግዚኣብሔር ገሊጽሉ ተዝኸውን እንታይ ምገለጸሉ መስለኩም? ክገርመካ፣ እዮብ እኮ ንጋጢምዎ ዘሎ ነገር እሱ ይፈልጥኒ እምበሪ ንዓኽ ነግረካ። ድሕር ናይ ብሓቂ መንፈሳዊ ተኾይኑ ኤሊፋስ፣ መንፈሳዊ ተኾይኑ ናይ ሰማይ ነገር ዝግለጸሉ እንታይ ምበሎ መስለኩም? ኣምላኽ፣ ኣነን ሰይጣን ኢና ተወራሪድና፣ ሰይጣን መጺኡ ምስ ከሰሶሲ፣ ኖ፣ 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 እዮብ እኮ ብጣዕሚ ንዓይ ዝፈቱ ሰብ እዩ ኢለዮ፣ በዚ ተመኪሕሉ፣ በዚ ምኽንያት እዩ መከራ ወሪድዎ ዘሎ ኢሉ መማኸሮ ነይሩ እግዚኣብሔር። እዮብ ግን ኣይፈልጥን እዩ። ካብ እዮብ ሓቢአ ኣለኹ እዛ ጉዳይ እዚኣ። ግን ንዓኻ ከማኽረካ ምበሎ እግዚኣብሔር። ምስ እግዚኣብሔር፣ ናይ እግዚኣብሔር መንፈስ ገሊጹሉ ነይሩ እንተዝኸውን እየ ዝብል ዘለኹ ኣነ። ኤሊፋስ እንታይ ዓይነት መንፈስ እዩ ገሊጹሉ ኣይፈልጥን። ግን ናይ እግዚኣብሔር ከም ዘይኮነ ግን ነግረና ኣሎ፣ ቃል ባዕሉ ማለት እዩ። ግን ንዘረብኡ መንፈሳውነት ኣልቢስዎ፣ መንፈሳዊ ስልጣን ገይሩሉ ማለት እዩ። ዛረበካ ዘለኹ ዘረባ ካብ ርእሰይ ኣይኮንኩን ኣምፅኦ፣ ካብ መንፈስ እየ ሰሚዐዮ። የሕዝን፣ የሕዝን። ኣዕሩኽ እዮብ፣ ኣዕሩኽ እዮብ፣ ካብ ኣዕሩኽ እዮብ ምዃን እስተረና፣ እስተረና ዶ? ኣብ ምዕራፍ 5 ቀጺሉ ይቕጽል ሰብኣይ ማለት እዩ። እንደገና ምዕራፍ 5 ጥቕሲ 1 ኮይኑ ምላሽ ዝህበካ እንተ ረኺብካስ እስኪ ጸውዕ ብሎ ንእዮብ። ካብ ቅዱሳን ከ ናብ መን ኢኻ ግልጽ ክትብል? የብልካን ቦታ እኳ እዩ ድብሎ ዘሎ ንእዮብ። ናብ መን ክትጽውዕ ይብሎ። ኣብ ጥቕሲ 8 ከይዱ፣ ኣነ ግና ንኣምላኽ ምደለኹ፣ ነገረይ ከኣ ንኣምላኽ ምወፈኹ ብሎ ኣሎ። እንታይ ድብሎ ዘሎ? ከምዚ ከማኻ ኣጋጢሙ እንተዝኸውን፣ ጸሎት እንተተሓሓዝክዎ ነይረ ናብ ኣምላኽ እዩ ዝብሎ ዘሎ። ይገርመካ፣ እዮብ ኣይጸለየን ዝተባህለ እዩ ዝመስል ሰብኣይ። እዮብ ናይ ጸሎት ህይወት ኣይነበሮን ዝተባህለ እዩ ዝመስል። ከም ዝነግረና ቃል ኣምላኽ ግን እዮብ ክምልሰሉ እዩ። እዮብ እውን ኣየ ምህልላይ እንተዝስማዕ ኢሉ ክምልሰሉ እንድዩ፣ ክንመጾ እንዲና። ግን እዮብ ሲ ኣንጊሁ እንጊሁ ስለ ደቁ መስዋእቲ ዝገብር፣ ንእግዚኣብሔር ዝፈርሕ፣ ብዘይ ጸሎት ዳሞ ከመይ ኢሉ ክነብር? ከመይ ኢሉ? ግን ይብሎ ኣሎ እዚ፣ ከማኻ እንተዝኸውን፣ ከማኻ እንተዝኸውን፣ ከምዚ ሕጂ ወሪድካ ዘሎ ወሪዱ እንተዝኸውን፣ ጸሎት ምተተሓሓዝክዎ ይብሎ። ስለዚ ንእዮብ እንታይ ይብሎ ኣሎ? ንሓደ ሰብ ሓሚሙ ኣብ ቃንዛ ኣብ ቁስሊ ዘሎ ክንበጽሖ ኢልና ከይድናሲ፣ ደይትጽሊ። ስለ ዘይጽሊ እኳ ኢኻ ከምዚ ወሪድካ ዘሎ ኣይበሃልን እዩ። ነውሪ እዩ። መጸናንዒ ቃላት ካብ እግዚኣብሔር ክንረክብ ኣለና። ጥበብ ክንረክብ ኣለና። ኣምላኽ ይመስገን። ኢልዎ ቀጺሉ። ኣብ ጥቕሲ 17 እንሆ ኢልዎ። ምዕራፍ 5 ጥቕሲ 17 እንሆ እቲ ኣምላኽ ዝግስጾ ሰብሲ ብፁዕ እዩ። ስለዚ ንመቕጻዕቲ እቲ ኩሉ ዝኽእል ኣይትንዓቆ ኢልዎ። ትቕጻዕ ኢኻ ዘለኻ፣ ተቐበላ ስኢልካ ብሎ ኣሎ ንእዮብ። መቕጻዕቲ እዩ። እዮብ ቅጻዕ ኣይኮነን ዘሎ። ኣይቅጻዕን እዩ ዘሎ። እግዚኣብሔር ቅጻዕ ኣይኮነን ዘሎ ንእዮብ። ኣይቅጻዕና። እዮብ ከምኡ መሲልዎ እዩ፣ ባይዘወይ። እዮብ ከምኡ እዩ መሲልዎ። እዚ ኸዓ፣ እዚ እንታይ ግምታዊ ሓሳብ እዩ እዚ። ወይ ድማ ከምቲ ዓንቶይ ዝበልክዎ እቲ ደቂ ሰባት ነቲ ትኽክለኛ ናይ መንፈሳዊ ዓለም ናይ እግዚኣብሔር ነገር ናይ እግዚኣብሔር መንነት ክሳዕ ዘይተረድኡ ዝሕዝዎ መርገጺ እዩ። ንስኻ እንታይ ጽቡቕ ንዝገብር ጽቡቕ ይቕበል፣ ክፉእ ንዝገብር ከዓ ክፉእ ይቕበል። በቃ ኣምላኽ ንዓለም ብጽቡቕን ብክፉእን ጥራሕ እዩ ዘመሓድራ ዓይነት ማለት እዩ። ከምኡ ግን ኣይኮነን። ከምኡ ኣይኮነን። ኢልዎ፣ ንሱ የቑስል፣ የዝንን፣ ንሱ ይወቅዕ፣ ኣእዳዉ የሕውያ እንዳበለ ናይ ኣምላኽ መንነት ዘይኮነ ንእዮብ፣ እዮብን ኣምላኽን ወይ ድማ እዮብ ኣብ ቅድሚ ኣምላኽ ኣጋጢሞ ዘሎ ነገር እዩ ኣምላኽ ጥራሕ እዩ ዝፈልጦ። እዚ ሰብኣይ እዚ ግና ብዘይፈልጦ ነገር ንእዮብ ክዝልፎ ከሎ የርእየና ኣሎ ማለት እዩ። ዘለፋ እዩ። ዘለፋ ምዃኑ እዮብ ባዕሉ ክብሎ እዩ። ዘለፋኹም እንታይ ይጠቅም ክብሎ እዩ። መውፅኤና እዮብ ክምልሰሉ ጀሚሩ። እዮብ ሕጂ ንዕርኽቱ ዝበዝሕ እንድሕር ርኢናዮ ኣብቲ ዘረብኡ ድማ ንዕርኽቱ ይኮነን ዝምልስ፣ ንዖም ንእሽተይ እዩ ዝድርብየሎም። ካብኡ ሓሊፉ ግና ንኣምላኽ ይዛረብ፣ ንኩነታቱ ከዓ ይዛረብ። በቃ ንንፋስ ይዛረብ ይብሎ። ስምዒት እዩ ዝዛረብ፣ ካልእ ኣዘራርባ። እዮብ ቃንዙ እዩ ዝዛረብ ዘሎ። ንገሊኡ ቃላት እውን ብእምሮ ሓሲቡ እውን ኣይኮነን ዝዛረቦ። በቃ ካብቲ ዘለዎ ምረት ዝተላዕለ ግና፣ ካብቲ ዘለዎ ቃንዛ ዝተላዕለ ግና ይዛረብ። ዋ፣ ይዛረብ። የተንፍስ ትገድፎ። ኣብ ስቓይ እዩ፣ ኣብ ቃንዛ እዩ ዘሎ። ራዮ ኢልዎ፣ ወዮ ትካዘይ እንተዝምዘን ክብሎ ጀሚሩ። ኣብ ምዕራፍ 6 መከራይ እውን ምስኡ ኣብ ሚዛን እንተዝኣቱ ካብ ሑጻ ባሕሪ ምኸበደ ነይሩ። ስለዚ ምግታእ ዘረባይ እስእን ኣለኹ ኢልዎ። ዘረብኡ ዝገትእ መን ኣሎ እንዲሉ ጠቒሱሉ ዓንቶ ይብላ ኣሎ። ኣየ ቃንዛይ እንተዝምዘን፣ ኣየ ኣብ ሚዛን እንተዝቕመጥ ካብ ሑጻ ባሕሪ ምኸበደ፣ ዘለኽዎ ኣነ እየ ዝፈልጦ ኢሉ ኣሎ እዮብ። ኣየ ጸሎተይ እንተዝስማዕ ኢልዎ። ኣምላኽ ድማ ተስፋይ እንተዝምልሰለይ። ደይትጽሊ እንዲ ኢልዎ ዓንተይ ምሽ? ኣነ ከምዚ ከማኻ ወሪድካ ዘሎ ተዘወርደኒ ነይሩ፣ ንኣምላኽ ምደለኽዎ ኢልዎ። ኣይትጠቕሰሉን ኢኻ ንእዮብ። ንእዮብ ኣብ ከምዚ ዘለዎ ኩነታት መጺኻ ሲ፣ ስኢልካ ካብ ዘፍጥረት ክሳብ ዘራእይ ኣይትጠቕሰሉን ኢኻ። ሰብ ኣብ ከምኡ ኩነታት ክህሉ ከሎ፣ ስኢልካ ኣይትጠቕሰሉን ኢኻ ቃል ኣምላኽ። ዝፍውሶ፣ ዘጸናንዖ፣ ዝዝንኖ መሪጽካ ካብ ኣምላኽ ተቐቢልካ፣ ዊዝደም ጥበብ ተቐቢልካ ኢኻ ትዛረብ። ኣፍካ ብጥበብ ኢኻ ትኸፍት። ኣሕዋተይ፣ ኣዕሩኽ እዮብ ኮይና ኣይንመላለስ። ራዮ ኢልዎ ኣብ ጥቕሲ 10፣ ሽዑ ምተጸናናዕኹ ነይረ ኢሉ እዮብ። ኣምላኽ ካብ ጥቕሲ 9 ወላ ክንበልኩም እየ። ኣምላኽ ክደቑሰኒ ኢዱ ዘርጊሑ ንህይወተይ ክቖርጻ ፍቓዱ እንተዝኸውንሲ፣ ከምኡ እንተዝገብር፣ በቃ ካብ ስቕ እየ ዝቑንዞ ትንፋሰይ እንተዝወስዳ፣ ሽዑ ምተጸናናዕኹ። ንቓል እቲ ቅዱስ ኣይሓደግክዎን ኢሉ። ሓቂ እዩ። በቲ ዘይንሕፈኒ ስቓይ እኳ እልል ምበልኩ ነይረ። ክጽመምሲ ክንደይ እዩ ሓይለይ? ዓቕሊ ክገብርሲ መወዳእታይ ኣየናይ እዩ ክብል ጀሚሩ እዩ። ክንደይ እዩ ዓቕለይ? ክንደይ እዩ ሓይለይ? እንታይ ግበር ኢኹም ትብሉኒ ዘለኹም? ይብሎ ኣሎ ንኤሊፋስ። ኢልዎ እዮብ። ዝገርም ዘረባ ኣብዚ ኣላታ ኣገዳሲት ነጥቢ ማለት እዩ። እንታይ ኢልዎ ኣብ ጥቕሲ 14፣ ኣብ ጥቕሲ 14 ናይ ምዕራፍ 6፣ እቲ ንብጻዩ ምሕረት ዘይገብረሉ ንፍርሃት እቲ ኩሉ ዝኽእል ይሓድጎ ኢሉ። ኣብ ናይ እንግሊሽ እንታይ እያ ትብል መስለኩም እዚኣ? እዛ ቃል እዚኣ ኣብቲ ናይ እንግሊሽ መጽሓፍ ቅዱስና ከይድና እንድሕር ርኢናያ፣ ነቲ ካብቲ መከርኡ ዝተላዕለ፣ ካብቲ ስቃዩ ዝተላዕለ፣ ካብቲ ወሪድዎ ዘሎ መከራ ዝተላዕለ ፌንት ክገብር ቀሪቡ ዘሎ ሰብሲ ካይንድነስ፣ ሕያውነት፣ ለውሃት ደኣ ተርእዮ እምበር ከመይ ጌርካ እንደገና ተቑስሎ? ዋላ ንፍርሃት እግዚኣብሔር ገዲፍዎ ኢልካ እንተሓሰብካስ ለውሃት ኢኻ ተርእዮ፣ ሕያውነት ኢኻ ተርእዮ። ካብ ዓርክስ ከምዚ እየ ዝጽበ ነይረ ኣነ ብሎ ኣሎ ማለት እዩ። ንሓውኻ ክትበጽሖ ኢልካ ኸይድካ፣ ኣብ ግዜ ጸገሙ ክትበጽሖ ኢልካ ኸይድካ፣ ኣብ ግዜ ሕማሙ ክትበጽሖ ኢልካ ኸይድካ፣ ኣቑሲልካ ኣይትምለስን ኢኻ፣ ነውሪ እዩ። ዋላ ርኡይ ተጋግዩ ኢልካ ዋላ እንተሓሰብካ ብሎም ኣሎ እዮብ። ከምኡ ይብል ኣሎ። ዋላ ንፍርሃት እግዚኣብሔር ሓዲግዎ እዩ እሞ በሉኒ ንዓይኒ እዮብ ይብል ኣሎ እዮብ። ንፍርሃት እግዚኣብሔር ሓዲግዎ ኢልኩም ሕሰቡኒ፣ ግን ከም ኣዕሩኽቲ መጠን ኣብዛ ሰዓት እዚኣ ንኽመውት ቁሩብ ዝተረፎ ሰብ፣ ፌንት ክኸውን ቁሩብ ተሪፍዎ ዘሎ ሰብ ሕያውነት ኢኻ ተርእዮ ኢልዎ። ለውሃት ኢኻ ተርእዮ ክብሎም ከሎ ንርኢ ኣለና። ኣብ ጥቕሲ 22፣ ኣነስ ሃቡኒ ወይስ ጥሪትኩም በጃ ነብሰይ ሃቡለይ ዶ ኢለኩም እየ? ካብ ኢድ ጸላኢ ኣናግፉኒ ወይስ ካብ ኢድ ጨቋኒ ተበጀውኒ ዶ ኢለኩም እየ? መሃሩኒ እሞ ስቕ ክብል፣ እቲ ተጋጊኽዎ ከስተብህልስ እስኪ ኣፍልጡኒ። ቁኑዕ ዘረባስ ክንደይ ሓይሊ ኣለዎ፣ ዘለፋኹም ግና እንታይ ይጠቅም ኢልዎ። ራዮ፣ ቁኑዕ ዘረባ ክንደይ ሓይሊ ኣለዎ። እዞም ሰባት እዚኣቶም ብዙሕ ዘረባ ጥበብ ይፈልጡ እዮም ኢለኩም ኣለኹ። ዘረባ ጥበብ ኣለዎም፣ ግን ጥበብ ኣዘራርባ ግን ኣይክእሉን እዮም። ንመን እንታይ ይዛረብዎ ግን ኣይፈልጡን እዮም። ንመን እንታይ ቃል ኣምላኽ ይጠቕሱሉ ይፈልጡን እዮም ማለት እዩ። እዮብ ኢልዎም ኣብ ጥቕሲ 29፣ ተመለሱ ዳ ኢልዎም። ተመለሱ ዳ፣ ዓመፃ ኣይኹን፣ እረ ተመለሱ፣ ነገረይ ጻድቕ እዩ ኢልዎም። ቀጺሉ ለይቲ ነዊሕኒ ምግልባጠይ ይጸግብ ኣለኹ ክብሎም ከሎ የርእየና። ቃንዙ ብጣዕሚ ከቢድ እዩ። ስጋይሲ ኢሉ ብሓሰኻ ብቕላጥ መሬትን ተሸፊኑ፣ ቆርበተይ እውን እናተኾምተረ ይቕደድ። ኣብ ከምዚ ዓይነት ኩነታት እዩ ዘሎ ሰብኣይ እዚ። ስለዚ ኣነ ንኣፈይ ኣይለጉምን ኢልዎ። ኣብ ጥቕሲ 11 ከይዱ ምዕራፍ 7፣ ስለዚ ኣፈይ ክለጉም ኣይክእልን እየ ይብል። ብጸበባ መንፈሰይ ክዛረብ እየ፣ ብምረት ነፍሰይ ክቑዝም እየ ይብሎ። እዮብ ከም ዝበልኩኹም ቃንዙ እዩ ዝዛረብ ዘሎ ኣብዚ ሰዓት እዚ። ቃንዙ እዩ ዝዛረብ ዘሎ። ዝገርም ነገር ክሳዕ ሕጂ እኮ ንኣምላኽ እኮ ኣይከሓዶን ኣሎ እኮ ሰብኣይ እዚ። እታ ስምምዕ ሳ እንድያ ነይራ፣ እታ ውዕል እንታይ ድያ ነይራ? እንድሕር ሃሰስ ኢልካ ኣብ ስግኡ ናብ ዓጽሙን፣ ንዓኻ ኣብ ገጽካ እንታይ ክገብረካ እዩ? ክኽሕደካ እዩ። ሓዝዋ ኢኹም። እዮብ ንእግዚኣብሔር ከይከሓደ እዩ ወዲእዋ ክሳዕ መወዳእታ። ኣይከሓደን። ብዙሕ ተዛሪቡ፣ ናይ እግዚኣብሔር ነገር ብዙሕ ብዛዕባ ኣምላኽ ዘይፈልጦ ነገር ተዛሪቡ፣ ተዛሪቡ እዩ። ብዛዕባ ኣምላኽ፣ ብዛዕባ መንነት ኣምላኽ ዘይፈልጦ ልዕሊ ብጽሒቱ ዝኾነ ተዛሪቡ እዩ። ካብ ቃንዝኡ ዝተላዕለ ተዛሪቡ፣ ግን ሓንቲ ሮንግ ቴዎሎጂ ኣይተዛረበን። ሓንቲ ፈጺሙ ጌጋ ኣይተዛረበን። ጥራይ እንታይ ኢሉ? እግዚኣብሔር ንዓይ ፍትሒ ደፊኑለይ ኢሉ። እግዚኣብሔር he is not just for me ኢሉ። የብል እዩ ድማ ካባኻ ዝተሰወረካ ነገር። I mean፣ ንእዮብ ቴዎሎጂያን ክንኮነሉ ንኽእል ኢና። ኣብኣ እንተ ንህሉ፣ ሽዓ እንታይ ዓይነት ቴዎሎጂያ ትህልወና ምፈለጥና ነርና ማለት እዩ። እታ ናቱ ህይወት እንተ ንቐምሳ፣ ሽዑ እንታይ ዓይነት ናይ ቴዎሎጂ መርገጺ ትሕዝ፣ ሽዑ ኢኻ ትፍለጥ ማለት እዩ። እዚኦም እኮ ናይ እግዚኣብሔር ጠበቓ ኮይኖም እዮም ቀሪቦም ንእዮብ። ኢልዎም እግዚኣብሔር ኣብ መወዳእታ፣ ብዛዕባይ፣ ብዛዕባይ ኢልዎም፣ ከም እዮብ ባርያ ጌርኩም ብቕንዕና ኣይተዛረብኩምን ኢልዎም። እዮብ ብዛዕባ ኣምላኽ ብቕንዕና ከም ተዛረበ ኣምላኽ መስኪሩሉ ኣብ መወዳእታ ማለት እዩ። ኢልዎ ኣምላኽ፣ ኢልዎ እዮብ ኣብ ጥቕሲ 16 ከይዱ ምዕራፍ 7፣ ኣነስ መን እየ እሞ ብህይወት ክነብር ኣይደልን ኢልዎ። በቃ ካብቲ ቃንዛ ክመልቕ ደልዩ፣ ካብቲ ቃንዛ ክወፅእ ደልዩ ማለት እዩ። መዓልታተይ ምናምን እየን እሞ ሕደገኒ፣ leave me alone ይብሎ ኣሎ ንኣምላኽ። ግደፈኒ፣ ኣምላኽ ግደፈኒ ኢልዎ፣ ከዕርፍ። ካብዚ ቃንዛ እዚ ነፍሰይ ትውፃእ እሞ ክዕርፍ። ብዛዕባ እቲ ሓጢኣተኛ ኻ ገለ ዝበሉኻ ኣድሚት ገብር ከሎ የርእየና። እንታይ ኢልዎ? ኣብ ጥቕሲ 20፣ ኣንታ ተቋማታይ ደቂ ሰብ በዲለ እንተኾይነስ ንዓኻ እሞ እንታይ ገይረካ? ስለምንታይ ኢኻ ንነፍሰይ ከቢድ ጾር ዝኾነ ዕላማኻ ዝገበርካኒ? ስለምንታይ ኢኻ ኣበሳይ ይቕረ ዘይትብለለይ፣ በደለይ ከዓ ዘይትሓድገለይ? በደለኛ ኣይኮንኩን ኣይብልኒ ዘሎ እዮ። ኣይብልኒ ዘሎ። ግን ነገረ ግን ጻድቕ እዩ ድብሎ ኣሎ። ምኽንያቱ ዘይፈልጦ ነገር ሓደጋ የጋጢምዎ። ንሕና ከማን ብጣዕሚ ድገርመና፣ ምኽንያቱ ኣብ ሰማያት ምኽሪ ተመኺራ። እዮብ ኣይፈልጣን እዩ። እዮብ መከራ ንኽመጾ ዋላ ሓንቲ ኣስተዋጽኦ ኣይገበረን። ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ይገበረን። ካልኣይ ዓርኩ ክምልሰሉ ጀሚሩ። ምዕራፍ 8 ቢልዳድ። ቢልዳድ ሸዋዊ ድማ ሽዑ ክዛረቦ ጀሚሩ። ክሳዕ መዓስ ኢኻ ከምዚ ኢልካ ትዛረብ ክብሎ ጀሚሩ። መልሲ ኣለኒ ንዓኻ ክብሎ ጀሚሩ። ኣምላኽ ዶ ፍትሒ ጠዊ እዩ? ኢልዎ። እቲ ኩሉ ዝኽእል ከ ንጽድቂ ዶ ይጠውዮ እዩ? ጥቕሲ 3፣ 8:3። ደቅኻ በዲሎሞ እንተኾኑ ኸ? ንሱ እውን ናብ ኢድ ኣበሶም ኣሕሊፉ ሂብዎም እንተኾነ፣ ኣሕሊፉ እንተሃቦም ከ? እንተሂብዎም። ንስኻ ንኣምላኽ ተጠንቂቕካ እንተደሊኻዮ፣ ነቲ ኩሉ ዝኽእል ምሕረት እንተለሚንካዮ፣ ንጹህን ጻድቕን እንተኾንካ፣ ብርግጽ ንሱ ንረድኤትካ ክትንስኡ ክብሎ ጀሚሩ። ደቅኻ እዮም በዲሎም ዝኾኑ፣ ኣሳምፕሽን፣ ግምት። ብግምት ገይሩ ቁስሎ ኣሎ ቢልዳድ ከዓ ዘረባ ረኺበ ኢሉ ንዮብ። ደቅኻ እዮም በዲሎም ዝኾኑ እዮም። ናይ ብስኻ ይበደልኩን ትብል ኣለኻ ምሽ? ደቅኻ በዲሎም ትኾኑ ኸ? ብሓደ መዓልቲ ክሞቱ ይክእሉን እዮም። በዲሎም ክኾኑ ኣለዎም። እስከ ርእስና ንርአ ኣሕዋተይ። ክንደይ እዋን ኢና ከምኡ ክንብል ተረኸብና? ክንደይ መዓልቲ ኢና ዕሩኽ እዮብ ኮይንና ዝተረኸብና? ደቅኻ እዮም በዲሎም ዝኾኑ እዮብ፣ እ? ፈትሽ። ሲልካ ኣምላኽ ፍትሒ ጠዊ ገለ መለ ኣይትበል። ደቅኻ በዲሎም ክኾኑ ኣለዎም። ስለዚ እግዚኣብሔር ከዓ ናይ ኢዶም ሂብዎም ኢልዎ ኸ እዚ። ኢልዎ ምዕራፍ 8 ጥቕሲ 13፣ መገዲ እቶም ንኣምላኽ ዝርስዕዎ ኩሎም ከዓ ከምኡ እዩ። ተስፋ እቲ ረሲእ ከንቱ ክኸውን ኢልዎ። ረሲእ ኢኻ ብሎ ኣሎ ንእዮብ። ተስፋኻ ኸ ከንቱ ኮይኑ ትሪኦ ኣለኻ። ደቅኻ ተወዲኦም። ገለስ ክህሉ ኣለዎ እብሎ ኣሎ። ጥቕሲ 20፣ እንሆ ኣምላኽ ነቲ ፍጹም ሰብ ኣይድርብዮን እዩ፣ ነቶም ገበርቲ እከይ ከዓ ብኢዱ ኣይሕዞምን ኢሉ። ፍጹም ስለ ዘይኮንካ እግዚኣብሔር ደርቢካ ዘሎ ንእዮብ ብሎ ኣሎ። እግዚኣብሔር ከዓ ንእዮብ ከም እዮብ ባርያ ገይሩ ፍጹምን ቁኑዕን ሰብ ኣብ ምድሪ የለን ይብል። ቢልዳድ ከዓኒ ፍጹም ስለ ዘይኮንካ እግዚኣብሔር ደርቢካ ይብል። ኣብ ምኽሪ ኣምላኽ ዘይወዓሉ ሰባት እዮም እዚኦም። ብጣዕሚ ኣፍ ስለ ዘለዎም ጥራሕ እዮም ዝዛረቡ ዘለዉ። እንታይ ይዛረቡ ይፈልጡን እዮም። እዮብ መሊስሉ፣ "ኣረ ከምኡ ይኮነን" ኢልዎ። ምዕራፍ 9፣ "ከምኡ ይኮነን። ኣረ ከምኡ ምዃኑስ ኣርጊጸ ፈልጥ እየ ባ። ከምኡ ምዃኑስ ኣርጊጸ ፈልጥ እየ። ከመይ ኢሉ ደኣ ኸ ሰብ ኣብ ቅድሚ ኣምላኽ ምጸደቐ? ምስኡ ክማጎት እንተዝደሊ ካብ ሽሕስ ሓንቲ እኳ ክምልሰሉ ኣይምኸኣለን ነይሩ" ኢሉ። ግን ንሱ ብምስትውዓል ጠቢብ እዩ፣ ብሓይሊ ብርቱዕ እዩ። ተቃይምዎስ ዝሰለጦ መን ኣሎ? ኣነ ንእግዚኣብሔር ተቃይሞ ክሰልጠኒ ኢለ ኣይኮንኩን ዝጽበ ዘለኹ ብሎ ኣሎ። ቃንዙ ይዛረብ ዘሎ ሰብኣይ እዚ ከም ዝበልኩ። ንእግዚኣብሔር ኢዱ ጠዊሉ ሓሳቡ ከቐይሮ ኢሉ እውን ኣይኮነን ዝፍትን ዘሎ። መን ኢልዎ? እንተ ንማጎት እውን ኣነ ንሱን እኮ ኣብ ረትዓኒ ንዓይ ኣምላኽ ይብሎ። ኣብ ጥቕሲ ምዕራፍ 9 ጥቕሲ 15፣ "ጻድቕ እንተዝኸውን እኳ ንፈራድየይ ደኣ ምሕረት ምለመንክዎ እምበር ኣይምመለስኩሉን" ይብል ኣሎ እዮብ። ንሱ ብህቦብላ ወቂዕኒ፣ ብዘይ ምኽንያት ከዓ ንቁስለይ የብዝሖ ኣሎ። And this is right. ንእዮብ that's right. እዮብ ፈትሹ፣ በቃ ክንሳሕ ፈትሹ ገለ መለ ገለ፣ ዋላ ሓንቲ፣ ዋላ ሓንቲ ይረኸበን። ድንገት እዩ ሰይጣን፣ ድንገት፣ ድንገት እዩ ወሪድዎ። በቃ ሰይጣን ከሲስዎ፣ ከሳሲ ኣሕዋት ኢልዎ ኣሎ መጽሓፍ ቅዱስና። ከሲስዎ ኣብ ቅድሚ ኣምላኽ። እግዚኣብሔር ከምኡ ይኮነ፣ ንሱ ንዓይ እሙን እዩ ኩሉ ሻዕ ክብሎ ጀሚሩ። ኣይ ሃሰስ እንዶ በሎ። ተዘይክሒድካ ክትርኢ። ኣብ ጥቕሲ 10 ከይዱ፣ "ንጥርዓነይ ስቕ ኣየብሎን እየ፣ ብምረት ነፍሰይ ደኣ ክዛረብ እየ።" ሪኻ? ስምዒቱ ይዛረብ ዘሎ ዘበለኒ እዚ እዩ። ቃንዙ ይዛረብ ዘሎ እዮብ። ምዕራፍ 10 ጥቕሲ 20 ክሳብ 22፣ "ናብታ ሃገር ጸልማትን ድኖሞትን፣ ናብታ ግብ ዝበለ ጸልማትን ጽላሎት ሞትን ዘለዋ ናብኣ ኸይዳ ኣለኹ" ክብል ከሎ የርእየና ማለት እዩ። ስለዚ ኢልዎ ንኣምላኽ፣ "ቁሩብ ምእንቲ ባህ ክብለኒ እስከ ሕደገኒ፣ ልቐቐኒ" ኢልዎ ንኣምላኽ። "ልቐቐኒ፣ ይኺድ ሕደገኒ። Leave me alone" ብሎ ኣሎ ንኣምላኽ። ክዓርፍ። ሳልሳይ ዓርኩ መሊስሉ። ሳልሳይ ዓርኩ ጀሚሩ። ሳልሳይ ዓርኩ ሶፋር፣ ሶፋር ንዓማዊ እንታይ ኢልዎ መስለኩም? "ነዚ ብዝሒ ዘረባ ዶ ምላሽ ኣይወሃብን እዩ? ወይስ ለፍላፊ ሰብ ዶ ክጸድቕ ኢልዎ? ንእዮብ ለፍላፊ ኢልዎ። ከመይ ጌርካ ኢኻ ንሓደ ኣብ ከምዚ ኩነታት ዘሎ ዋላ ዘረባ መጺእካሲ ውሕጥ ኢኻ እኮ ተብሎ። 10 ደቁ ብሓደ መዓልቲ ዝሰኣነ ሰብኣይ፣ ኩሉ ሃብቱ ዝሰኣነ ሰብኣይ፣ እሱ ጥራይ ከይኣኽሎ ኮፍ ኢሉ እኳ ከይሓዝን ብቁስልን ብስቓይን ብዘየቋርጽ ስቓይን ለይትን መዓልትን ደይድቅስ፣ ለይቲ ትነውሖ። ሰጊረ ኣለኹ እቲ ቃል ኣምላኽ እምበር እንታይ ኢሉ ተዛሪቡ ኣሎ? እስከ ለይቲ ትምጻእ እሞኒ እንተ ደቀስኩ ቃንዛ ኣይተሓሸኒ እንተበልኩስ፣ ብለይቲ ድማ ብሕልምን ብራእያትን ጌርካ ተባህርረኒ እንዳበለ ይዛረብ። ድቃስ የብሉን ሰብኣይ እዚ። ነዚ ሰብኣይ እዚ ከመይ ጌርካ ኢኻ መጺኻ ለፍላፊ ትብሎ? ኣይትብሎን ኢኻ። ኣዕሩኽ እዮብ ግን ብጣዕሚ እዮም ዝገርሙ። ብጣዕሚ ኢልዎ፣ ንስኻ እውን ትምህርተይ ቅኑዕ እዩ። ጥቕሲ 4 ምዕራፍ 11፣ ኣብ ቅድሚ ዓይንኻ እውን ንጹህ እየ ትብል ኣለኻ። ኣየ ኣምላኽ ያ እንተ ዝዛረብ፣ ከናፍሩ ከፊቱ እንተ ዝምልሰልካ። ጥቕሲ 7፣ ንምዓሙቕ ኣምላኽ ዶ ከተቑሮ፣ ንምልኣቱ እቲ ኩሉ ዝኽእል ከተቑሮ ትኽእል ኢኻ? ሓቂ እዩ። ኩሉ ይፈልጦን እዩ። እዮብ ኩሉ ፈልጥ እየ ኣይኮነን ዝብል ዘሎ። እዚ ወሪዱኒ ዘሎ ነገር ግና ምኽንያቱ ኣይተረድኣንን እዩ ዝብል ዘሎ። ሓቂ እዩ ኸዓ ኣይተረድኦን። ኣብ ጥቕሲ 13 ከይዱ ምዕራፍ 11 ሶፋር ይቕጽለሉ መሊሱ፣ ልብኻ እንተዳለኻ ኣእዳውካ ናብኡ እንተ ዘርጋሕኻ፣ ኣብ ኢድካ ዓመጻ እንተሎ ኣርሕቆ፣ ኣብ ድንኳንካ እውን ግፍዒ ኣይተስፍር፣ ሓጢኣት ኣርሕቕ እዮብ ይብልዎ ኣለዉ። እዚ ሰብኣይ እዚ ሓጢኣት የብሉን። ሓጢኣት ኣይተረኽቦን መቕጽዒ። ብምኽንያት ሓጢኣት ኣይኮነን ዝቕጻዕ ዘሎ፣ ብግምት እዮም ዝዛረብዎ ዘለዉ ኣዕሩኽቱ። ብግምት። ቀላል ኮንክሉዥን፣ ቀላል መደምደምታ ማለት እዩ። ሽግር ወሪድዎ ሓጢኣት ክኸውን ኣለዋ። መከራ ኣጋጢምዎ ምኽንያቱ ሓጢኣት እያ ማለት እዩ። ዝያዳ ሮንግ ቴዎሎጂ። ሰለስቲኦም ማኖ ሒዞም፣ ሰለስቲኦም ጌጋ ዶክትሪን ዝዛረብሉ። ብዙሕ ዘረባ ጥበብ እኮ ዛረብሉ። ግን ንእዮብ ምስቲ ኩነታት ግን ናይ እግዚኣብሔር ምኽሪ ኣብ ሰማይ ዝተመኽረ ምኽሪ ብዛዕባ እዮብ ኣይረኸብዎን። ስለ ዘይረኸብዎ ስቕ ክብሉ ምሓሸ ነይሩ። እዮብ ኣብ ሓንቲ ቦታ ከምኡ ኢሎም ኣሎ፣ ኣረ ስቕ ተትብሉ ኢልዎም። ስቕ ተትብሉ ጥበብ ምተቖጸረልኩም ይብሎም። እተን ሸውዓተ መዓልቲ ስቕ እንድዮም ኢሎም ነይሮም፣ እሺ? ስቕ ኢሎም እኮ ጽቡቕ ነይራ ሻዕ። ክዛረቡ ምስ ጀመሩ እዮም እኮ ክእብሱ ጀሚሮም። እዮብ መሊስሉ፣ ካብ ኢድካ ዓመጻ ኣርሕቕ ስለ ዝበሎ፣ ምልሰሉ ኣሎ። ድሕሪ እዚ እዮብ ምዕራፍ 12፣ ብሓቂ እቶም ኣውራታት ሰባት ንስኻትኩም ኢኹም፣ ንስኻትኩም ኢኹም እቶም ቀንዲ ትበሃሉ። ጥበብ እውን ምሳኻትኩም ክትመውት እያ። ግናኸ ኣነ እውን ከማኻትኩም ኣእምሮ ኣለኒ፣ ካባኹም ኣይሰንፍን። ነዚ ከምዚ ዘይፈልጥ መን እዩ ኢልዎም። ኣብ ሓሳብ እቲ ደሓን ዘሎ ኢልዎም ኣብ ጥቕሲ 5፣ ኣብ ሓሳብ እቲ ደሓን ዘሎ ሰብ ንመከራ ምንዓቕ ኣሎ ኢልዎም። ልክዕ ዘረባ እዩ እዚ። ንሳቶም ኣብ ደሓን ስለ ዘለዉ፣ ኣብ ቁስሊ ስለ ዘየለዉ፣ ዘንዝመጻሎም ቃል ድርብዩሉ ኣለዉ። እቲ ዘረብኦም ከኣ ዘለፋ እዩ። እቲ ዘረብኦም ከኣ ክሲ እዩ፣ ኩነኔ እዩ ንእዮብ። ስለዚ ደሓን ስለ ዘለኹም ኣባኹም ምንዓቕ ኣሎ ንመከራ። ትንዕቕዎ ኣለኹም ተወሪዱኒ ዘሎ ንዓይ ክብሎም እንከሎ የርእየና ኣሎ። ከምኡ ኮይና ከይንርከብ እየ ዝዛረብ ዘለኹ። ዓርኪ እዮብ ኮንካ ከይትርከብ፣ ዓርኪ እዮብ ኮንካ ከይትርከቢ። ከም ናይ ኣዕሩኽ እዮብ ከይንገብር ክንጥንቀቕ። ሰብ ኣብ ምድሪ ብዝተፈላለዩ ምኽንያት መከራ ይሓልፍ እዩ። እንታይ ክኢልና ክነጸናንዖ፣ መጸናንዒ ቃላት ክንመርጽ ተረኽበ ኢልና ግና፣ ከምቲ ዓንቶይ ዝበልኮ፣ ስኢልካ ካብ ዘፍጥረት ክሳብ ዘርኣይ ግና ይንዝርዝረሉ ኢና። ዝጠቕሞ እንዶ ይጠቕመና ይኮንካ እንትዛረቦ። ከመይ ጌርካ ምጽንናዕ ከም ዝግበር ክንፈልጥ ይግባኣና ማለት እዩ። ቀጺሉ ኢልዎ፣ ጥቕሲ 11 ምዕራፍ 12፣ እሱ እዮብ እንደገና ይቕጽል። ከምቲ ትንሓግ ንምግቢ ዘስተማቕሮ፣ ከምኡ ዶ እዝኒ ንቓላት ኣየለልዮን እዩ? ዘረባኹም ኣለልየ ኣለኹ ይብሎም ኣሎ እዮብ። I know it። ከምቲ ትንሓግ ንምግቢ ዘስተማቕሮ ዘረባ፣ እዝነይ ከኣ ንዘረባኹም እንታይ ገይርዎ ኣሎ? ኣስተማቒርዎ ኣሎ፣ ኣለልይዎ ኣሎ ክብሎም ጀሚሩ። 13 ይሰግር፣ ጥቕሲ 1፣ እንሆ ነዚ ኩሉስ ዓይነይ ሪኣቶ፣ እዝነይ እውን ሰሚዓቶ፣ ኣስተብሂላቶ፣ ነቲ ንስኻትኩም እትፈልጥዎ ኣነ እውን እፈልጦ እየ፣ ካባኻትኩም ከኣ ኣይትሕትን እየ ይብሎም ኣሎ። ብትምህርቲ ብጥበብ መጺኹም ይፈልጥ እየ እኮ ኣነ ኸኣ። ካባኹም ኣይትሕትን እየ፣ ከማኹም እየ ክብሎም ከሎ የርእየና። ኣክቹዋሊ እዮብ ልዕሊኦም እዩ ነይሩ። ልዕሊኦም እዩ ነይሩ። መጽሓፍ ቅዱስ ከምኡ እዩ ኣሚጥልና ዘሎ ማለት እዩ። ከምኡ ዝበለ ይብለና። ንኣምላኽ ዝፈርሕ ንጹህ ቅኑዕ ሰብ ኣብ ምድሪ ኣይነበረን ይብለና። ስለዚ እዞም ኩሉ ሰለስቲኦም ዝዛረቡ ዘለዉ ትሕቲ እዮብ እዮም። ብዓይንቲ ኣምላኽ እየ ዝዛረብ ዘለኹ። እግዚኣብሔር ኣይመስከረሎምን ካብ መጀመርታ። ኣብቲ መወዳእታ ምዕራፍ 31፣ ምዕራፍ 30 ክዛረብ ከሎ እውን ኣብ ኣደባባይ ከተማ ምስ ዝወፅእ ኩሎም መሳፍንቲ ጸጥ እዮም ድብሉ ነይሮም ይብሉ እዮም ማለት እዩ። ብዘረብኡ ዋላ መገረሚ ሰብ እዩ ነይሩ፣ ተሰማዓይ ሰብ እዩ ነይሩ፣ ክብረት ዘለዎ ሰብ እዩ ነይሩ፣ ደረጃ ዘለዎ ሰብ እዩ ነይሩ ማለት። ስለዚ ካባኻትኩም ኣይሰንፍን እየ ክብሎም ከሎ የርእየና ኣሎ ማለት እዩ። ኢልዎም ኣብ ምዕራፍ 13 ጥቕሲ 7 ከይዱ ንኣምላኽስ ብቓል ዓመፃ ክትከላኸልሉ ስልዩ ኢልኩም ከ ልግሚ ዶ ክትዛረቡ ኢኹም? ሻርኡ ክትኮኑ ንኣምላኽ ክትጣበቕሉ ዶ ትደልዩ ኣለኹም? ንሱ እንተ መርመረኩም ዶ ጽቡቕ እዩ? ወይስ ከምቲ ንሰብ እተዕሽዎ ከተዕሽዎ ዶ ኢኹም? እግዚኣብሔር ተዝፍትሸኩም እኮ ንዓኹም ክንደይ ዕሽነት ምተረኽበልኩም ብሎም ኣሎ። ብርግጽ ዘረባ እዚ ሓቂ ኣብ መወዳእታ እግዚኣብሔር ከምቲ ዕሽነትኩም ክገብረኩም ስለ ዘይደሊ ተነስሑ ኢልዎም እዩ ንዓታቶም። ብዕሽነት እዮም ዝዛረቡ ነይሮም ለካ። እዮም ፈሊጥዎም ብሎም ኣሎ ኣብዚ። ኢልዎም ኣብ ጥቕሲ 10፣ ምዕራፍ 13፣ ብስውር እንተ ኣድለኹምሲ ንሱ ብርግጽ ክዘልፈኩም ኢልዎም። ዘይኮንኩምዎ መሲልኩም ኣብ ቅድሚ ሰብ ተተረኣኹም፣ እግዚኣብሔር ግና እንታይ ክገብረኩም እዩ? ክዘልፈኩም እዩ። ብስውር ስለ ዘድለኹም እግዚኣብሔር እንተመርመረኩም ጽቡቕ ኣይኮነን። በጃኹም ከይተመርመርኩም ከለኹም ብኣምላኽ ስቕ በሉ ይብሎም ኣሎ እዮብ ማለት እዩ። ስቕ በሉ። ጥቕሲ 13፣ ምዕራፍ 13፣ ጥቕሲ 13፣ ስቕ በሉ። ክዛረብ ግዳ ሕደጉኒ፣ ዝኾነ ይኹን ይውረደኒ ይብሎም ማለት እዩ። ክዛረብ ስምዒተይ ከፍስስ እየ ኣነ ይብሎም ኣሎ እዮብ። ጥቕሲ 16፣ ግብዝ ኣብ ቅድሚኡ ደው ኣይክብልን እዩ እሞ፣ እዚኣ ንምድሓን ክትጠቕመኒ እያ ኢሉ። ስምዑ፣ እስኪ ንቓላተይ ስምዑ፣ እቲ ኣነ ዝብሎ ንእዝንኹም ይሰቆሮ። እንሆ ንነገረይ ኣዳልየዮ ኣለኹ፣ ጻድቕ ኮይነ ከም ዝርከብ እፈልጥ ኣለኹ። ሓቂ እዩ፣ ሓቂ እዩ። ምስ መጸ ንእዮብ እግዚኣብሔር ጻድቕ ኣይኮንካን ኣይበሎ። ምኽንያቱ እግዚኣብሔር ይፈልጥ ነይሩ፣ እንታይ እቲ ኩነታት ይፈልጥ ነይሩ። ንእዮብ ጥራይ እግዚኣብሔር ክገርመኩም፣ ካብ ምዕራፍ 38 እግዚኣብሔር ክዛረብ ምስ ጀመረ፣ ንእዮብ እኮ ብዛዕባ ፍጥረታት፣ ብዛዕባ እግዚኣብሔር ንኣእምሮ እዮብ ብሎው ዝገብሮ ነገር ማለት እዩ። ንኣእምሮ እዮብ ሲ በቃ ከም ማዕበል ኮይኑ ልዕሊ ምግራሙ ምድናቑ ዝኾነ ነገር እዩ ነጊርዎ። እዮብ ኩሉ ናይ እግዚኣብሔር ኣሰራርሓ ከም ደይፈልጥ ዳኢ ተዛሪብዎ እምበሪ፣ ኣብ እግዚኣብሔር ከም ዝሓጠአ፣ እግዚኣብሔር ሓጢኣት ከም ዝቆጸረሉ፣ ጻድቕ ከም ዘይኮነ ኣይተዛረቡን እግዚኣብሔር። ኣብ መወዳእታ እዮብ ንእግዚኣብሔር ብኻልእ ዓይነቱ ክሪኦ ክኢሉ። ብሰማዓይቲ እዝኒ ጥራይ ዝፈልጦ ዝነበረ፣ ሎሚ ብዓይነይ ርእየካ ኢሉ ንእግዚኣብሔር ብሓድሽ ተመክሮ ክምኮሮ ከም ዝጀመረ የርእየና ማለት እዩ። ይቕጽል። ካልኣይ ዝርርብ ምዕራፍ 15 ይቕጽል። ኤሊፋዝ ይዛረብ፣ ቢልዳድ ይቕጽል። ከምቲ ዓንተይ ዝበልኩኹም ኤሊፋዝ እቲ መንፈስ ርእየ ገለመለ ድበልናዮ ሰብኣይ ማለት። ሕጂ ካብ ሳይ ብለሎ መሊሱ መስለኩም። ኣብ ምዕራፍ 15 ጥቕሲ 17 ክሳብ 19 ወሪዱ፣ እስከ ክነግረካ ስምዓኒ። ካብቶም ምድሪ ንበይኖም እተዋህበቶም ጓና እውን ኣብ ማእኸሎም ዘይኣተዎም ጠቢባን ሰባት ዝገለጹልና፣ ካብ ኣቦታቶም ተቐቢሎም ዘይሓብኡልና፣ እዚ ዝርኤኽዎስ ከዘንትወልካ። ሕጂ ኸዓ ነበረያ ነበረ ክነግረካ ብሎ ኣሎ። ንእዮብ እንታይ ይጠቕሞ? ንእዮብ እንታይ ይጠቕሞ? ከምዚ ንፈልጥ ኢና፣ ኣቦታትና ዘንትዮምልና እዮም። ጠቢባን ሰባት ነጊሮምና እዮም፣ ከምዚ ኣለና። ንእዮብ እንታይ ይጠቕሞ ብሰዓት እዚ ነገር እዚ? ረሲእ ምሉእ ዕድሚኡ ይብሎ። ጨካን እውን ብኹሉ ቁጽሪ ዘመኑ ይጭነቕ ይብሎ ኣሎ መሊሱ። ናይ ጠቢባን ምኽሪ እዚ ይብሎ። ኣቦታት ዝነገሩና ዘይሓብኡልና ሚስጢር ክነግረካ ዶ? እዮብ እወ፣ እዚ እዩ። ኤሊፋዝ እዚ ሕጂ ኸዓ እዚ እዩ። ስለዚ ትጭነቕ ዘለኻ፣ ጨካን ስለ ዝኾንካ ኢኻ እዮብ። ብጣዕሚ ይገርም። እዮብ ክዛረብ ጀሚሩ። እዮብ ንመበለት ዝድንግጽ፣ ንዕሩቕ ዝኸድን፣ ንጥሙይ ዝምግብ ሰብ ምንባሩ ኣብኡ ተዛሪቡ ኣሎ፣ እቲ ቃል ባዕሉ ማለት እዩ። ዘይናቱ ባህሪ። ግራተይ ከማን ኣብ ቅድሚ ኣምላኽ ጠሪዓትለይ እንተኾይና ኢሉ ክሳዕ ዝዛረብ ሰብ እኮ እዩ። ንግራቱ ከይተረፈ ዘዕርፍ ሰብ ዓይነት ሰብ እዩ። ኣታ ብጣዕሚ ቅኑዕ፣ ሓቂ እግዚኣብሔር ቅኑዕን ጻድቕን ኢልዎ እዩ ኣምላኽ። ኣምላኽ ዝበሎ ኸዓ ሰብ ክቕይሮ ኣይክእልን እዩ። ኢልዎ። ኤሊፋዝ ዝቕጽል መሊሱ። ኣብ መወዳእታ ናይ ምዕራፍ 15 ካብ ጥቕሲ 34 እንታይ ይብለና? ድንኳናት እቶም መማለጃ ዝቕበሉ ሓዊ ይበልዐን። ጻዕሪ ጠኒሶም ጥፍኣት ይወልዱ፣ ከርሶም እውን ተንኮል እዩ ዘዳሉ ኢሉ። እዮብ፣ ዝጠነስካዮ ኢኻ ትወልዶ ዘለኻ ሕጂ ብሎ። You must have done something wrong. ፈትሽ ርእስኻ፣ ገለስ ጌጋ ጌርካ ኣለኻ። ንእዮብ ማለት እዩ። ምዕራፍ 16 እዮብ ምልሰሉ። ከምዚ ዝበለ ዘረባስ እምብዛ ሰሚዐ ኣለኹ። ንስኻትኩም ኩልኹም ዘይትጠቕሙ መጸናናዕቲ ኢኹም ኢሎም። ዘይትጠቕሙ ሓኪማት ኢኹም ንስኹም። ክሕክምዎ ኢሎም ከይዶም፣ ከጸናንዕዎ ኢሎም ከይዶም፣ ንእዮብ ኣይጠቐሙን። ኣይትጠቕሙን ኢኹም ኢልዎም እዮብ። ስለዚ እቲ ዘረባ ከምዚ እናበለ ይቕጽል። ኣዕሩኽቱ ዶ እዮብ ሰለስቲኦም ንእዮብ ክሕግዞ ዝኽእል ሓሳብ ከምጽኡ ኣይከኣሉን። ንእዮብ ክጠቕሞ ዝኽእል ሓሳብ ከምጽኡ ኣይከኣሉን። ንእዮብ ጥራይ እንታይ ይብልዎ ኣለዉ? ገለ ሓጢኣት ጌርካ ክትከውን ኣለካ። በዚ ምኽንያት እዩ ጥፍኣት መጺካ ደሎ። ቢልዳድ ዓርኩ እንደገና ምዕራፍ 18 ከይዱ ይዛረቦ። እወ ብርሃን ረሲእ ይጠፍእ፣ ሃልሃልታ ሓዊ እውን ኣይበርህን እዩ። ረሲእ ስለ ዝኾንካ እዩ ብርሃንካ ጠፊኡ ዘሎ እዮብ እብሎ ኣሎ። እዮብ ከዓ ከምኡ ኣይኮነን። ኣይኮነን። ዘይኮነ ኣይኮነን። ኣሳምፕሽን እዮም ዛረቦ ዘለዉ። ግምቶም እዮም ዛረቦ ዘለዉ በዓል ቢልዳድ ማለት እዩ። ብግምት ንእዮብ ኣብ ርእሲ ቁስሉ ጨው ይንስንስሉ ኣለዉ። እንደገና ቃንዛ ይውስኹ ኣለዉ። ብዘረባኦም ገይሮም ይሰባብርዎ ኣለዉ ማለት እዩ። ከምኡ ኢልዎም ኣሎ። ኣብ ምዕራፍ 19 ከይዱ እንታይ ይብሎ? ክሳዕ መዓዝ ንነፍሰይ ተጉህዋ፣ ብዘረባ እውን ትሰባብሩኒ ኣለኹም? ክሳዕ መዓዝ? ክሳዕ መዓዝ? ብርግጽ ተጋግየ እንተኾንኩ፣ እቲ ጌጋይ ምሳይ ይነብር። ስለምንታይ ግን ንስኻትኩም ትሰባብሩኒ ብቓላት ጌርኩም? ይብሎም ኣሎ እዮብ። ኢልዎም፣ ኣምላኽ ቁጥዑ ሲስለይ እዩ፣ እንታይ ክገብር ኣነ ኢልዎም። ኣልዕለለይ እንተበልኩ እውን ክሰምዓኒ ይክእልን እዩ እንዳበለ ይነግሮ። ስለዚ ወሪድኒ ዘሎ ነገር ከድንግጹለይ እዩ ዝግብኣኩም። ኣዕሩኽ እዮብ ክድንግጹሉ እዩ ዝግብኦም ንእዮብ። ከምዚ ዓይነት ዘረፋ፣ ከምዚ ዓይነት ዘረባ፣ ከምዚ ዓይነት ናይ ብድዐ ቃላት፣ ናይ ንዕቀት ቃላት ክዛረብዎ ኣይግብኦምን እዩ ነይሩ ማለት እዩ። ኣብ ምዕራፍ 19 ጥቕሲ 21 እንተኺና፣ ኣቱም ፈተውተይ፣ ኢድ ኣምላኽ ወቂዓትኒ እያ እሞ፣ ደንግጹለይ፣ ደንግጹለይ። ንምንታይ ከ ከም ኣምላኽ እትሰጉኒ፣ ንስጋይ እውን ዘይትጸግብዎ? ኣየ እዚ ዘረባይ እንተዝጸሓፍ፣ ኣየ ኣብ መጽሓፍ እንተዝእርነብ፣ ብበሊሕ ሓጺንን ብዓረርን ኣብ ከውሒ ንሓዋሩ እንተዝቕረጽ ክብሎም ጀሚሩ። ንህለ ሳላ ተጻሕፈ እኳ ንመሃረሉ ኣለና ንሕና። ተጻሒፉሉ። ኣየ እንተዝጸሓፍ ዘረብኡ፣ ዘረባይ ኢሉ። ደንግጹለይ፣ ስለምንታይ ትሰጉኒ? ስለምንታይ ንስጋይ ዘይትጸግብዎ? ይብሎም ኣሎ። እዮብ እምነቱ ኣይደርበየን። ምዕራፍ 19 ጥቕሲ 25 እንታይ ይብል? ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ። ዝብጀዎ ምዃኑ ኣምላኽ ካብ እፈልጥ ኣሎ ማለት እዩ። ንሱ ኣብ መወዳእታ ኣብ ልዕሊ ምድሪ ከቖመኒ እዩ። እዚ ቆርበተይ ምስ ጠፍአ፣ ቆርበተይ ምስ ጠፍአ፣ ሽዑ ምስ ስጋይ ንኣምላኽ ክርእየ፣ ናይ ትንሳኤ ተስፋ ኣለዎ ሰብኣይ እዚ። ቆርበተይ ምስ ጠፍአ ንኣምላኽ እንታይ ክርእየ? ሽዑ ምስ ስጋይ ንኣምላኽ ክርእየ። እዚ ቆርበቱ እዚ ጠፊኡ፣ ሞይቱ፣ ሓድሽ ስጋ ለቢሱ ንኣምላኽ ክርእዮ ምዃኑ ይዛረብ ኣሎ። ኣነ ባዕለይ ክርእዮ፣ ባዕለይ እየ ዝርእዮ ይብል ኣሎ። ኣዒንተይ ክርእያኦ፣ ካልእ ኣይኮነን ኢልዎም። ኣብ እግዚኣብሔር he still have faith ሰብኣይ እዚ። እምነት ኣለዎ ኣብ እግዚኣብሔር። Still has faith. He didn't deny him. ንእግዚኣብሔር ኣይከሓዶን። ንእግዚኣብሔር ኣይከሓዶን፣ ከምቲ ሰይጣን ዝተመነዮ ኣይገበረን እዮብ። ኣዕሩኽቱ ዳዮም ዘረባ በርቲዖምሉ እምበሪ። ሶፋር ቀጺሉ፣ ምዕራፍ 20። ነዚ ምላሽ ክህብ ሓሳባተይ ይድርኸኒ ኣሎ። ምናዳ ነቲ ኣብ ውሽጠይ ዘሎ ይህውኸኒ ኣሎ ኢሉ ጀሚሩ፣ ምዕራፍ 20 ጥቕሲ 2። ዘነውረኒ መግናሕቲ ሰሚዐ፣ መንፈስ ኣእምሮይ ግና ምላሽ ይህበኒ። ካብ ጥንቲ ሰብ ኣብ ምድሪ ካብ ዝነብር እልልታ ረሲኣን ሓጻር። ሓጎስ እቲ ሕሱም ቅጽበት ዓይኒ ምዃኑ ዶ ኣይትፈልጥን ኢኻ? ውው፣ ንእዮብ። እልልታኻ ዝሓጸረሉ ምኽንያት፣ ሓጎስካ ቀልጢፋ ዝተቖጽየት ምኽንያት፣ ረሲእ ስለ ዝኾንካ ኢኻ እዮብ እብሎ ኣሎ። ውይ፣ ኣታ ረኣይዎ በጃኹም። ክንደይ ክኸፊ እዩ። ብዘይትፈልጦ ንሰብ ከምዚ ጌርካ ከተቑስሎ። ካብ ዓርኪ እዮብ ምዃን የድሕነና። ኣሜን። የድሕነና እስከ በሉ። ከም ኣዕሩኽ እዮብ ክንከውንሲ ይትረፈና። እዮብ መሊስሉ። ጥቕሲ 21 እንታይ ኢልዎም? ገርም እዩ። እስከ ሓንሳእ ዘረባይ ስምዑ። ጥቕሲ 21 ጥቕሲ 2። ምዕራፍ 21 ጥቕሲ 2። እስከ ሓንሳእ ዘረባይ ስምዑኒ፣ ምጽንናዕኹም እዚ ይኹን። ክዛረብ እስኪ ተዓገሱኒ፣ ምስ ተዛረብኩ ሽዑ ኣባጭዉ ኢልዎም። የባጭዉሉ እዮም ዘለዉ። ምጽንናዕኹምሲ ጽን ምባል እስከ ይኹን ኢልዎም። ንዝተጸገመ ሰብ፣ ንዝሓመመ ሰብ፣ ኣብ ስቓይ ንዘሎ ሰብ ክትበጽሖ ኢልካ ከይድካሲ ምስማዕ ጽቡቕ እዩ። ክትሰምዖ ኣለካ። ክትዛረቦ ንዓኻ ንምስማዕ ዝኸውን ሓይሊ የብሉን ክኸውን ይኽእል እዩ። ብሰዓት ቃንዛ ህልዎ ይኸውን፣ ስቓይ ህልዎ ይኸውን፣ ኣብ ውሽጡ መከርኡ ልዕሊ ዓቕሙ ኮይንዎ ይኸውን፣ ሓቲቱ ናብ ኣምላኽ መልሲ ስኢኑ ክኸውን ይኽእል እዩ። ምኽንያቱ እግዚኣብሔር ሓቲትካ ዝምልስ ኣምላኽ እዩ፣ ግን ሳምታይምስ ጽናሕ ይብለካ፣ ሳምታይምስ ድንጉየካ፣ ብግዜኡ ኸኣ ይድምልሰልካ ዋላ ተመለሰ። ምናትካ ግዜ ኣይኮነን፣ ንስኻ ሕጂ ትብሎ፣ እሱ ናቱ ግዜ ኣለዎ። ስለዚ እስከ ምጽንናዕኹምሲ ንዓይ ምስማዕ ጽን ምባል እስከ ይኹን ክብሎም ከሎ የርእየና። ከይዶም ኣዕርኽቱ። ኤሊፋዝ ምዕራፍ 22 እንደገና ይቕጽል። ክፍኣት ዶ ዓቢ ኣይኮነን? ክፍኣትካ ዶ ዓቢ ኣይኮነን ኢልዎ ንእዮብ። ምዕራፍ 22 ጥቕሲ 5፣ ክፍኣትካ ዶ ዓቢ ኣይኮነን? ኣበሳኻ እውን መወዳእታ ዘይብሉ ዶ ኣይኮነን? ንእዮብ፣ ንእዮብ። ከምኡ ኣይኮነን እዮብ። ዋ፣ ኣረ በጃኹም፣ እግዚኣብሔር ቅኑዕ ንዝበሎ ሰብኣይ ምጽእ ኢሉ ኤሊፋዝ ከምዚ ክብሎ ኣይክእልን እዩ፣ ኣይግባእን እዩ። ካብ ሓውኻ ብኸምኡ ታሕዚ ኣልዓልካ፣ ክዳን እቶም ዕሩቓት ገፈፍካ፣ ንጽሙእ ማይ ኣየስቴኻዮን፣ ንጥሙይ እውን እንጌራ፣ እውይ፣ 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 ራዮ፣ ራዮ። ዘይፈልጦ ይዛረብ ኣሎ ሰብኣይ እዚ። ኤሊፋዝ ማለት እቲ ዓንቶይ መንፈስ ገሊጽለይ ገለ ዝበለ ሰብኣይ እዩ። ዘይፈልጦ ንእዮብ ብዘይፈልጦ ይኸሶ ኣሎ፣ ብዘይፈልጦ። ብዘይፈልጦ። ፈጺሙ እዮብ ከምዚ ይገበረን እኮ። ብግምት፣ ብግምት ደስ ኢልካ ንሓውኻ ትዝልዝሎ ኢኻ። ስኢልካ ዓጽሙ ክሳዕ ዝወጽእ ከመይ ጌርካ ከምኡ ትገብር? እግዚኣብሔር ይስተረና። ካብ በዓል ኤሊፋዝ፣ ካብ በዓል ኤሊፋዝ ይሰውረና። ከም ኤሊፋዝ፣ ከም በዓል ቢልዳድ ካብ ምዃን እግዚኣብሔር የድሕነና። ኣምላኽ ይመስገን። ቀጺሉ ኢልዋ፣ ናብቲ ኩሉ ዝኽእል እንተተመለስካ፣ ንዓመጻኻ ካብ ድንኳንካ እንተረሓቕካዮ፣ ከም ብሓድሽ ስርሓ ኢኻ። ዓመጻ ኣብ ድንኳንካ ኣሎ እዮብ ይብሎ ኣሎ። ኣምላኽ ከዓኒ ኣብ ድንኳን እዮብ ቅንዕና ንጽህና እዩ ዘሎ ይብል። ኣምላኽ ዝብሎ ካልእ፣ ኤሊፋዝ ዝብሎ ካልእ። እዮብ መሊስሉ። ምዕራፍ 23፣ ኣምላኽ ንልበይ ኣጃጅዎ ኢልዎ። እቲ ኩሉ ዝኽእል የሸብረኒ ኣሎ እምበር፣ ኣብ ቅድሚ ጸልማትሲ ኣይጠፋእኹን፣ ንጣቓ እውን ኣብ ቅድሚ ዓይነይ፣ ኣብ ቅድሚ ገጸይ ኣይጋርዶን ኢሉ። ስውር ዝበሃል ነገር እኮ ካብ ኣምላኽ ዝተሰወረ ነገር እኮ የለን። ብሕቡእ ኣነ ገይረዮ ዝብሎ ነገር እኮ የለን። ስለምንታይ ክብል ጀሚሩ 24፣ ስለምንታይ እቲ ኩሉ ዝኽእል ነቲ ግዜታት ዘይስውሮ? ስለምንታይ ደኣ እቶም ዝፈልጥዎ ንመዓልታቱ ዘይርእይወን? በቃ ክመውት እየ ኢሉ ተስፋ ቆሪጹ ማለት እዩ። በቃ ካብዚኣ እንዮ ሞት እያ። ሞት፣ ንሞት ከዓ ተመንይዋ እዩ፣ ርሒቓቶ እምበር። ካብ ዝነበሮ ስቓይ ሞት ደልይዋ፣ ግን ክትመጾ ኣይከኣለትን። ቢልዳድ ሸዋው ኢልዎ፣ ኣብ ምዕራፍ 25፣ ሰብ ደኣ ከመይ ገይሩ እዩ፣ ጥቕሲ 4፣ ከመይ ገይሩ እዩ ኣብ ቅድሚ ኣምላኽ ዝጸድቕ? ውሉድ ሰበይቲ ከመይ ገይሩ ንጹህ ክኸውን ይኽእል? ኣሽንኳይ ሰብ ዝሓሰኻ ንእዮብ እዩ። ኣሽንኳይ ንስኻ እዮብ ኣንታ ሓሰኻ ብሎ ኣሎ። ወዲ ሰብ ዝእብእብሲ ከመይ ገይሩ ይጸድቕ ኣብ ቅድሚ ኣምላኽ ኢልዎ። እዮብ ኢልዎ። ጥቕሲ 26፣ ኣብ ምዕራፍ 26 ጥቕሲ 4፣ ንመን ኢኻ፣ ንመን ኢኻ ዘረባ ተዛረብካ ኢልዎ። እቲ ካባኻ ዝወፅእ መንፈስከ ናይ መን እዩ ኢልዎ። ናይ መን እዩ? ብናይ መን መንፈስ ኢኻ ትዛረበን ዘለኻ ቢልዳድ? ኧረ በጃኻ፣ ናይ መን እዩ? እዮብ ይቕጽል። ኣብ ምዕራፍ 27 ጥቕሲ 5፣ ንዓኻትኩም ቅኑዓት ኢኹም ምባልሲ ካባይ ይርሓቕ ክብሎም ጀሚሩ። ክሳዕ ሞተይ ካብታ ብዘይ ጉድለት ምዃነይ ኣየግልስን፣ ንጽድቀይ ኣጽኒዐ እሕዞ፣ ከቶ ኣይሰዶን። ካብተን መዓልታተይ ልበይ ስለ ሓንቲ እኳ ኣይነቕፈንን እዩ ኢሉ። ሓቂ እዩ። ሓቂ እዩ። ስለዚ እንታይ ኢና ርኢና ዘለና? ከምዚ እንዳበለ ይቕጽል ማለት እዩ። ክሳብ ምዕራፍ 31፣ ሽዑ ኣብ ምዕራፍ 31 ዘረባ እዮብ ኣብዚ ተወድአ እብለና። ድሓር ሓደ ዓርኮም ነዚ ኩሉ ሰሚዑ ንእዮብ እግዚኣብሔር ይፍትሑ ደፊንለይ ኢሉ እዮብ ስለ ዝደምደመ፣ እግዚኣብሔር ብዘይ ምኽንያት እንታይ ገብረኒ ኣሎ? የሸብረኒ ኣሎ። ብዘይ ምኽንያት ቀጺዕኒ። ብዘይ ምኽንያት እዩ፣ ሓቁ እዩ። ግን እግዚኣብሔር ፍትሒ ጠዊለይ ኢሉ ንዓ ከእርሞ ፈቲኑ። ኤሊሁ፣ ኤሊሁ መንእሰይ እዩ። ነቶም ኣዕሩኽቱ ኢልዎም ዘረባ መልሲ ስለ ዝሰኣኑሉ እዮብ፣ ኣረ በጃኻትኩም ኣነስ ዕድመ ይዛረብ ኢለ ክጸበ ነይረ፣ ዓበይቲ ስለ ዝኾንኩ፣ ኣነ ንእሽተይ ስለ ዝኾንኩ ስቕ ኢለ ጸኒሐ፣ ግን ንእዮብ ምምላስ ኣይከኣልኩም። ንእዮብ ከዓኒ ብግቡእ ጌርኩም ከተጸናንዕዎ እውን ኣይከኣልኩምን። ንሕቱ ንዘረብኡ መልሲ ክትህብዎ ኣይከኣልኩምን። ስለዚ ኢሉ ንሱ ኸዓ በቲ ኣብ ውሽጠይ ዝድርኸኒ ክዛረብ እየ ኢሉ ተዛሪቡ ማለት እዩ። መን ሽሙ ዝተዛረቦ ዘረባ? ኤሊሁ ዝተዛረቦ ዘረባ ንእዮብ እንታይ ገይርዎ መስለኩም? ስቕ ክብል ገይርዎ። ስቕ ክብል ገይርዎ። ምኽንያቱ ብዛዕባ እዮብ፣ ብዛዕባ ኩነታት እዮብ ኣይኮነን ተዛሪቡ፣ ዝበዝሕ እንድሕር ርኢናዮ ማለት። ሕጂ ግዜ የብለይን፣ ብዛዕባኡ ክዛረብ ኣይክእልን። ካብኦም ዝሓይሽ ስለ ዝኾነ ከዓኒ ከምቶም ሎማዓንቲ ንመሃሮም ዘለና ኣዕሩኽ እዮብ ኣይኮነን ንሱ፣ ንበይኑ እዩ ንሱ፣ ኤሊሁ ንበይኑ እዩ። He is separated። ንሱ ብዛዕባ ናይ እግዚኣብሔር ዘይተመርማርነት እዩ ተዛሪቡ። ከምዚ ዓንቶ ዝዝመር ዝነበረ ብዛዕባ እግዚኣብሔር ዘይምርመር ምዃኑ፣ እዮብ ዘይበጽሖ ናይ እግዚኣብሔር ብዙሕ ውሻጠታት ከም ዘሎ፣ ካብ ናይ እዮብ ኣእምሮ ዝተሰወረ፣ ካብ ናይ እዮብ ብጽሕና ዝተሰወረ ናይ እግዚኣብሔር መንነት ከም ዘሎ ክሓስብ፣ ንእግዚኣብሔር ግን ስቕ ኢሉ ኣምጺኡ ኣብ ሚዛን ገይሩ እግዚኣብሔር ፍትሓዊ ይኮንካ ንስኻ ክብሎ ከም ዘይብሉ ተዛሪብዎ። ናይ ኤሊሁ ዘረባ ንእዮብ ስቕ ክብል ስለ ዝገበሮ እግዚኣብሔር ክዛረብ ዕድል ረኺቡ። እዮብ ከኣ ኣረ እግዚኣብሔር እንተዝምልሰለይ ከኣ ኢልዎም እዩ ነቶም ኣዕሩኽቱ ኢልዎም ስለ ዝነበረ እግዚኣብሔር መሊስሉ። ካብ ምዕራፍ 38 ጀሚሩ እግዚኣብሔር መጺኡ ተዛሪብዎ። እግዚኣብሔር ክዛረቦ ከሎ ብዛዕባ እዮብ ቀደም ንሱ ኣብ ዘይነበረሉ ዘመን ኣምላኽ ዝገበሮም ነገራት ካብ ፍጥረት ዓለም ጀሚሩ፣ ፍጥረት እንስሳታት፣ እንስሳታት ዝወልድሉ፣ እንስሳታት ኣብ ባሕሪ ዝጻወትሉ፣ ዓበይቲ እንስሳታት ኩሉ ተዛሪብዎ ማለት እዩ። ደበናታት ከመይ ኢሎም ንማይ ከም ዝሕዝዎ፣ ኩሉ ዓበይቲ ናይ እግዚኣብሔር ድንቅን መስተንክርን ዝኾነ ፍጥረታዊ ስርሓቱ ተዛሪብዎ። እግዚኣብሔር ዕቤቱ ጥራሕ ይገሊጽሉ ንእዮብ። ንእዮብ መጺኡ፣ እዮብ፣ እምበኣር እታ ሰይጣን ዝሓሰባ ደኣ ጌርካያ እንዲኻ፣ በቃ ክሒድካኒ ገለ ኣይበሎን፣ ኣይበሎን። ስለዚ ኣብ ምዕራፍ 42 መወዳእታ ኬድና ክንሪኦ ከለና ሽዑ እንታይ ይብለና ማለት እዩ? ሽዑ እዮብ ንእግዚኣብሔር መሊስሉ ማለት እዩ። በቃ ስቕ ኢሉ ካብ ምዕራፍ 31 ስቕ ምስ በለ፣ ሓንሳእ ተዛሪቡ ነይሩ፣ ሓንሳእ ተዛሪበ ነይረ፣ ክልተ ሳዕ ተዛሪበ፣ ሕጂ ግን ኢደይ ኣብ ኣፈይ የንብር ኢሉ ኣብ ምዕራፍ 40፣ ኣብ 41 ግን ሽዑ፣ ኣብ 42 ግን እግዚኣብሔር ይዛረቦ። እንታይ ኢልዎ? ኩሉ ከም ትኽእልን ነዚ መደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ ኢልዎ። ሕጂ ግን ፈሊጡ። ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ ነቲ ዘየስተውዓልክዎ፣ እዚኣ ነይራ ናይ እዮብ ሽግር። ነቲ ዘየስተውዓልክዎ፣ ነቲ ዝተሰወረ ነገር፣ ኣብ ሰማይ ዝተመኽረ ምኽሪ፣ ንዕኡ ኣብ መንጎ ሰይጣንን ኣብ መንጎ ኣምላኽን ዝተገብረ ዝርርብ፣ ነቲ ዘየስተውዓሎ ነገር ብዛዕባኡ ብዙሕ ተዛሪቡ ማለት እዩ። ስለዚ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ኢሉ። በቃ ቅሬታ። እዚኣ ናተይ ጌጋ እዚኣ ጥራሕ እያ እምበር፣ ከምቲ በዓል ኤሊፋዝ ዝበሉኒ፣ በዓል ቢልዳድ፣ በዓል ሶፋር ዝበሉኒ፣ ሓጢኣት ኣይገበርኩን፣ ዓመፅ ኣይተረኽበንን፣ ኣብ ቤተይ ክፍኣት ኣይነበረን፣ እቕጻዕ ኣይኮንኩን ነይረ፣ ሓጢኣት ጠኒሰ መከራ ኣይኮንኩን ወሊደ፣ ከምቲ ዝበልዎ ኣይኮነን ይብሎም ኣሎ። ይገርም እዩ። ኢልዎ ንኣምላኽ፣ ክዛረበካ ስምዓኒ ኮታ ኢልዎ፣ ኣነ ክጥይቐካ ንስኻ እውን መሃረኒ ኢልዎ። ብጥቕሲ 4 ምዕራፍ 42፣ ብሰማዓይት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ። ንእዮብ ናብ ሓድሽ ናይ ህይወት ተመክሮ ኣሳጊርዎ ኩነታቱ። ንእግዚኣብሔር ብዕቤቱ ክሪኦ፣ ብዛዕባ ኣምላኽ ዝሰምዖ ነይሩ፣ በቲ ብዝሰምዖ ጥራይ ብቕንዕና ኣብ ቅድሚኡ ዝመላለስ ነይሩ። ሕጂ ግና ንእግዚኣብሔር ዕቤቱ ክሪኦ ጀሚሩ። እግዚኣብሔር ኣዒንቱ ከፍተሉ ጀሚሩ፣ ክርኢ ጀሚሩ። ብናይ ከም ናይ እዮብ ኩነታት እንሓልፍ ሰባት፣ እትሓልፉ ሰባት እንድሕር ኣለኹም ኮንኩም፣ እዚ ተስፋ እዚ ንዓኻትኩም እዩ። ኣምላኽ ይመስገን። እግዚኣብሔር በቲ ኩነታትኩም ኣሕሊፉሲ ዕቤቱ ከርእየኩም ክጥቀመሉ ይኽእል እዩ ኣምላኽ። እግዚኣብሔር ልዕሊ ኣእምሮና ስለ ዝኾነ ኣሰራርሑ ማለት እዩ። ናይ ኣምላኽ ብመከራ ገይሩ ዕቤት ይገልጽ እዩ። ገለመለ ኢልና ኣይንድምድምን ኢና። ንእሽተይ እያ እዛ ርእስና። ንእሽተይ ንፈልጥ፣ ንእሽተይ ከኣ ንዛረብ፣ ንእሽተይ ከኣ ንንበ ኢሉ ጳውሎስ። ንእሽተይ ኢና ንፈልጥ። ግን እዚ ቃል ኣምላኽ ይተንባህልና ከም ዘሎ፣ ይነግረና ከም ዘሎ ግና እዮብ በዚ ኩነታት ዝሓሊፉስ መከራ በቃ ንልበይ ኣጃጅይዎ። እንታይ እሞ ረኺበ በቃ ተቆሳሲለ ወፅየ ገለ መለ ኣይኮነን ድብል ዘሎ ማለት እዩ። እንታይ ድብል ዘሎ? ብሰማዓይት እዝኒ ሰሚዐ ነይረ ብዛዕባኻ ቅድሚ ሕጂ፣ ሕጂ ግና ኣዒንተይ ርእየናኻ እየን ክብሎ ጀሚሩ ንኣምላኽ። እግዚኣብሔር ዕቤቱ ከም ዝገለጸሉ ንርኢ ኣለና። ንኣምላኽ ብሓድሽ ተመክሮ ክምኮሮ ከሎ ንርኢ ኣለና። ስለዚ ኢሉ ሽዑ ዓቢ ስለ ዝኾንካ፣ ኣዒንተይ ከኣ ስለ ዝረኣያኻ፣ ዕቤትካ ልዕሊ ኣእምሮይ ስለ ዝኾነ፣ ብዙሕ እውን ዘይፈልጦ ነገር ተዛሪበ ስለ ዝጸናሕኹ፣ ኣይከሓደን ደኣ እምበር፣ እግዚኣብሔር ደኣ ኣብ ገጹ ኣይከሓዶን፣ ከም ሰይጣን ተመነዮ ኣይገበረን ደኣ እምበር እዮብ፣ ብዛዕባ እግዚኣብሔር ብዙሕ ተዛሪቡ፣ ግን ኣይከሓደን፣ ንኣምላኽ ኣይከሓዶን። ናይ ሰይጣን ሓሳብ ፌል ገይሩ። It's failed፣ ወዲቑ፣ ኣይሰለጦን። ኣብ እዮብ ክሪኦ ዝተመነዮ ኣይሰለጦን፣ ኣይኮነሉን። ብግዜ መከራኻ ሰይጣን ጥፍኣትካ ክደሊ ከሎ እግዚኣብሔር መንገዲ ኣለዎ ከውጻካ እዩ። እግዚኣብሔር ንትምኒት ጸላእትካ ኣሕሊፉ ኣይህበካን እዩ። ኣጆኻ ኣምላኽ ይመስገን። ስለዚ ብጥቕሲ 7 ምዕራፍ 42 እንታይ ይብል? እግዚኣብሔር ንእዮብ እዚ ምስ ተዛረቦ ንኤሊፋዝ ተሜናዊ በሎ። ንኤሊፋዝ ነቲ ኣነ መንፈሳዊ እየ ገለመለ ኢሉ ካብ ኣምላኽ ዘይኮነ መንፈስ ገለ ተዛሪቡ ዝበልናዮ ማለት እዩ። ንኤሊፋዝ ሓተሎ እግዚኣብሔር እንታይ ኢልዎ? ብዛዕባይ ከምቲ እዮብ ባርያይ ዝገበሮ፣ እዮብ ባርያይ ኢልዎ ኣምላኽ። ንእዮብ እንታይ ይብሎ ኣሎ? ባርያይ። ካብ ናተይ ፍቓድ ሰተት ኣይብልን እዩ። ኣገልጋልየ እዩ፣ ናተይ እዩ ይብሎ ኣሎ እግዚኣብሔር። ባርያይ ዝገበሮ ጌርኩም ቅኑዕ ስለ ዘይተዛረብኩም፣ ኣባኻን ኣብ ክልቲኦም መሓዙትካን ኩራይ ተቓጺሉ እዩ ኢልዎ እግዚኣብሔር። ይገርም እዩ። ዓርኪ እዮብ፣ ኣዕሩኽ እዮብ ስቕ ኢልካ እንድሕር ትዛረብ ተኾንካ ናይ እግዚኣብሔር ኩራ ኣብ ልዕሌኻ ክቃጸል ይኽእል እዩ። ኣፍካ ዳሃበካ ኣይዝረብን እዩ። ከም ናይ ዕሽነት ዘረባ ከምዞም ሰባት እዚኣቶም ኣይዝረብን እዩ ኢልዎም እግዚኣብሔር። ሕጂ ኸዓ ሸውዓተ ዝራብዕ ሸውዓተ ድዑልን ሒዝኩም ናብ እዮብ ባርያይ ኪዱ እሞ ብናይ ርእስኹም መስዋእቲ ምሕራር ኣዕርጉ። እዮብ ባርያይ ክጽልየልኩም እዩ፣ ንዕኡ ክቕበሎ እየ። ከም እዮብ ባርያይ ጌርኩም ብዛዕባይ ቅንዕና ስለ ዘይተዛረብኩም ምእንትኡ ኢለ ከምቲ ዕሽነትኩም ዝግባእ ኣይክገብርን ኢሎም። ከም ዕሽነቶም ምተቐጽዑ ነይሮም። ከም ዕሽነቶም ምተቐጽዑ ነይሮም። እግዚኣብሔር ግና ክምሕሮም ደልዩ። ስለዚ ብመን ገይረ ንምሕረኩም ኢሎም፣ ንእዮብ ባርያይ ክሰምዖ እየ፣ ንዕኡ ክቕበሎ እየ፣ ንሱ ክጽልየልኩም እዩ። ንሱ ክጽልየልኩም እዩ። እንታይ ግበሩ? ናብኡ ሸውዓተ ዝራብዕን ሸውዓተ ድዑልን ኣምጽኡ። ንስኻትኩም ግና ዓያሹ ኢኹም ኢልዎም ኣምላኽ። ኣምላኽ እዩ ድብሎም ደሎ። ከም ናይ ኣዕሩኽቱ እዮብ ስቕ ኢልካ ኣፍካ ተግፍሕ፣ ኣብ መከራ ኣብ ጸበባ ንዘሎ ሓውኻ ሓሚሙ ክትበጽሕ ኢልካ ከይድካ ድላይካ ተዛሪብካያ ትመጽእ፣ ኣብ እግዚኣብሔር ዕሽነት እዩ ዝቑጸረልካ። ክንዲ ትጸናንዖ ኣቑሲልካያ ትመጽእ እንተኾንካ፣ ክንዲ ትድግፎ ወቒስካያ ትመጽእ እንድሕር ኮንካ፣ ክንዲ ትሕግዞ ኮኒንካያ ትመጽእ እንድሕር ኮንካ፣ ዓሻ ኢኻ። ቃል ኣምላኽ እዩ ድብለካ ዘሎ፣ ኣነ ኣይኮንኩን። ዓሻ፣ ካብ ዕሽነት ንመለስ። ምምላስ ሰናይ እዩ። ኣሜን። ካብዚ ዓቢ መጽሓፍ እዚ ብጉያ እዚ ኩሉ ጎየ ታሽሙ ገይረ ዘለኹ ኢና ንምሃር ማለት እዩ። ደሓር ጥቕሲ 9፣ ኤሊፋዝ ተሜናዊ፣ ቢልዳድ ሽዋዊ፣ ሶፋር ናዕማዊ ከይዶም ከምቲ እግዚኣብሔር ዝኣዘዞም ገበሩ። እግዚኣብሔር ከኣ ንእዮብ ተቐበሎ። እዮብ ምእንቲ ፈተውቱ፣ ኣዕሩኽቱ፣ እሶም እዮም። ምእንቲ ፈተውቱ ምስ ጸለየ እግዚኣብሔር ንምርኮ እዮብ መለሶ ብለና። እግዚኣብሔር እቲ ዝነበሮ ኩሉ ብዕጽፊ ከም ዝገበረሉ፣ ደቁ እንደገና 10 ውሉድ ከም ዝሃቦ፣ ደቁ እተን ኣዋልድ ብፍላይ ድማ ሰለስተ ደቁ ድማ ኣብ ገጽ ምድሪ ካብ ዝነበራ ኣዋልድ ጽቡቓት ከም ዝነበራ፣ እዮብ ዕድመ ጸጊቡ 140 ዓመት ጸኒሑ። ድሕሪ እዛ ኩነታት እዚኣ ማለት 140 ዓመት he enjoyed life ብኣምላኽ ማለት እዩ። 140 ዓመት ጸኒሑ ደቁን ደቂ ደቁን ርእዩ ይብለካ ማለት እዩ። ዕድመ ጸጊቡ ሸምጊሉ ሞተ ይብለካ። ብመከርኡ ኣይሞተን። ብመከራኻ ኣይትመውትን ኢኻ። ጥራይ እቲ መከራ ትጸግበሉ ዘለኻ ምኽንያት ኣብ ቅድሚ እግዚኣብሔር ብንጹህኻ ከለኻ፣ ብቕኑዕኻ ከለኻ ይኹነልካ። ከምኡ እንድሕር ኮይኑ ኣብ እግዚኣብሔር ተኣሚንካ ጽናዕ። ኣምላኽ ይመስገን። ስለዚ ነቶም ብዝተፈላለየ ምኽንያት ከምቲ ናይ እዮብ ኩነታት እትሓልፉ ዘለኹም ኩላትኩም ኣጆኹም ክብለኩም ደለ ማለት እዩ። ኣምላኽ በቲ ንስኹም እትደልይዎ ሰዓትን ኣገባብን መንገድን ከይመጽእ ይኽእል ይኸውን ምናልባሽ ማለት እዩ። ግን በቲ ናቱ ሰዓትን በቲ ናቱ ኣገባብን በቲ ናቱ መገድን ገይሩ ግና እንታይ ክገብር እግዚኣብሔር ክመጽእ እዩ። ዕቤቱ ድማ ክገልጸልኩም እዩ፣ ከምቲ እዮብ ዝገለጸሉ ማለት እዩ። እግዚኣብሔር ድማ እንደገና ምርኮኹም ክመልሰልኩም እዩ፣ እንደገና ከቆመኩም እዩ፣ እንደገና ክብሩ ከርእየኩም እዩ። ነቶም ኣዕሩኽ እዮብ ኮይና ንመላለስ። ናይ ኣዕሩኽ እዮብ ባህሪ ዘለና ሰባት፣ ነቶም ኣዕሩኽ እዮብ ዓይነት ሰባት ከኣ ኣምላኽ ከምቲ ዕሽነትኩም ምእንቲ ከይገብረኩም ምምላስ የድልየኩም። ልቦና ምዕዳግ የድልየኩም፣ ጥበብ ምዕዳግ የድልየና ማለት እዩ። ጎይታ ይባርኽኩም። ስለዚ ካብ ኣዕሩኽ እዮብ እዚና ንምሃር ማለት እዩ። ኣምላኽ ይመስገን። እስከ ኣብ ቅድሚ እግዚኣብሔር ክንጽሊ ኢና። እስከ እግዚኣብሔር ባልሃኒ በልዎ። እስከ ነፍሲ ወከፍ ሰብ ርእሱ ይፈትሽ። ዓርኪ እዮብ ኮይኑ ዝተመላለሶ፣ ልክዕ ከምዚ ኣዕሩኽቱ ንእዮብ ኣብ ግዜ ጸጉኡ መጺኦም ዘቑሰልዎ፣ መጺኦም እንደገና ሰመርመር ዝብል ዘረባ ዝተዛረብዎ፣ እንደገና ዝኾነንዎ፣ እንደገና ዝወቐስዎ፣ እንደገና ብሓጢኣትካ እዩ ዝበልዎ፣ ፈጺሙ ኩሉ ዘይኮነ ክንሱ ማለት እዩ። ካብቲ ናቶም ዕሽነት ዝተላዕለ ንብጻዮም ንዓርኮም ኣብ ግዜ ጸገሙ ክንዲ ዝሕግዝዎ እንደገና ዘጸገምዎ፣ ካብ ከምኡ ዓይነት ባህሪ ገለ ኣብ ከምኡ ዓይነት ነገር እንድሕር ተረኺብና ነርና ቅድሚ ሕጂ፣ እስከ ንጸሊ ናብ ቅድሚ ኣምላኽ። ምሕረት ግበረለይ ኣምላኽ እስከ በልዎ። እዞም ሰባት እዚኣቶም ምሕረት እዮም ለሚኖም መወዳእታ። ምሕረት ለምኑ፣ መስዋእቲ ምሕራር ግበሩ። ምሕረት ገብረልኩም እየ እምበር ከም ዕሽነትኩም እንተዝገብር ካልእ እዩ ነይሩ ኢልዎም እግዚኣብሔር። ኩራይ ተቓጺሉ ልዕሌኹም ኢልዎም። እስከ እግዚኣብሔር ኩራኻ ካብ ልዕለይ ዘቃጽል ደበለ ኩሉ ናይ ዕሽነት መገዲ ምለስ ኣለኹ በልዎ። ከም ዕሽነተይ ምእንቲ ከይቅበል ምሕረት ልምን ኣለኹ። ልቦናኻ ወስኸኒ፣ ጥበብ ወስኸኒ፣ ምስትውዓል ሃበኒ። እግዚኣብሔር ኣምላኽና ኣዚና ነመስግነካ ኣለና። ክብሪ እውን ንህበካ ኣለና። ስለ ቃልካ ተመስገን፣ ስለ ዝነበረና ግዜ ነመስግነካ ኣለና። ካብዚ ቃል እዚ ተማሂርና እግዚኣብሔር ጥበብ ወሲኽና፣ ምስትውዓል ወሲኽና፣ እግዚኣብሔር ኣምላኽ ልቦና ወሲኽና፣ እግዚኣብሔር ኣብ ምኽርኻ እንዳወዓልና፣ ሓሳብካ እንዳሰማዕና፣ እግዚኣብሔር ነቶም ኣብ ጸበባን ኣብ መከራን ዘለዉ ሰባት ምጽንናዕ ኮነ ምድጋፍ ኮነ ምሕጋዝ ኮነ ክከኣለና ምእንቲ ሓይሊ ክተብዝሓልና፣ ጥበብ ክትበና፣ እንደገና ኣብ ቃልካ ክተስተምህረና፣ ነቲ ዝተማሃርናዮ ኣብ ልብና ክሓድር ክጠቕመና ይጽሊ ኣለኹ። ስለ ዝነበረና ግዜ ነመስግነካ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን። ጎይታ ይባርኽኩም። ተባረኹ። ኩላትኩም ኣብ ርሑቕ ኮንኩም ነዚ መደብ ክትከታተልዎ ዝጸናሕኩም እግዚኣብሔር ይባርኽኩም። ነቲ መደብ ናብ ብዙሓት ሰባት ሼር ግበርዎ፣ ብዙሓት ምእንቲ ክጥቀሙ ማለት እዩ። ኣምላኽ ይመስገን። ካልእ ከዓኒ ኣብ ዘለኹምዎ ናይ እግዚኣብሔር ሰላም እንዳ